ክቡራን ሰማዕትና፣ ደሓን ዶ ቀኒኹም? ድምፂ ኤርትራ ከምቲ ልሙድ ሰሙናዊ ሰንበት ሰንበት ካብ ሰዓት 2 ስጋዕ ሰዓት 5 ኣትላንቲክ ታይም ወይ ካብ ሰዓት 1 ስጋዕ ሰዓት 4 ኢስተርን ታይም ዝገብሮ ቃለ መጠይቕ ሕጂ እውን ይቕጽል። ኤክስኪውዝ ሚ። ናይ ሎሚ ምሸት መደብና እቲ ንሸሞንተ ሰሙናት ዓቢ ኣስተምህሮ ኣውንታውን ኣሉታውን ናይ ተጋድሎ ሓርነት ክገልጸልና ዝቐነየ ሓርበኛ ከማል ኢብራሂም መደምደምታ ክኸውን እዩ። ሓው ከማል ብትንተና ታሪኹን ታሪኽ ናይ ብጾቱን መዓልትን ዕለትን ቦታን ዝተሰውኡን ዘለውን ተዘክርኡ ንብዙሓት ሰማዕቲ ከየገረመ ኣይተረፈን። ሓው ከማል የቐንየልና። ገለ ገለ የሕዋት ንሕሉፍ ታሪኽ ምስማዕ እንታይ እዩ ትርጉሙ? ኣብ ህሉው ኩነታት ዘይንዛረብ ኢሉ። እዚ ዘየዋጥእ ሓቂ ኣዘራርባ እዩ። ሃገር እናጠፍአት ከላ ኣብ ሕሉፍ ታሪኽ ምምጓት ክሳብ ክንደይ እዩ ጥቕሙ ግን ናይ ኣረዳድኣ ጉዳይ እዩ። ይኹን እምበር ዝሓለፈ ታሪኽና ኣጸቢቕና ምስ እንፈልጦ ምስ እንርድኦን ጥራይ ኢና ነዚ ህሉው ኩነታት ክንገጥሞን እንኽእል። ምኽንያቱ ሕሉፍን ህሉውን ኩነታት ናይ ኤርትራ ከም ሰንሰለት ተተሓሒዙ ዝመጽእ ስለ ዝኾነ። በቲ ካልእ መንገዲ ኸኣ እቶም ንነዊሕ ዓመታት ዝተቓለሱ ብኽልቲኡ ሸነኽ ድሕሪ ነጻነት ፈቐዶ ኩርናዕ ዓለም ተበታቲኖም ዝርከቡ ሓርበኛታት ነቲ ን40 ዓመት ዝኣክል ኣሕ እናበሉ ኣብ ልቦም ኣስፊሮሞ ዝነበሩ ጽቡቕን ሕማቕን ሕጂ ኣብ ድምፂ ኤርትራ ተራኺቦም ኣብ ሓንጎሎም ዝነበረ ብጋህዲ ብዘይ ፍርሒ ካብ ልቦም ከውፅኡ ከለዉ ምስቶም ሃለዋቶም ጠፊእዎም ዝነበረ ብጾቶም ክራኸቡ ከለዉ ዓቢ ናይ ልቦና ዕረፍቲ እዩ። እምበኣር ሎሚ ምሸት ዕላልና ብዛዕባ ህሉው ኩነታት እንታይ እንተገበርና ይሓይሽ ዝብል ክኸውን ከሎ ንመጀመርያ ን10 ደቂቕ ንሓው ከማል መደምደምታ ናይ ደንካልያ ክገልጽ ዕድል ክህቦ እየ። ሓው ከማል፣ ኣይ ቴንክ ዩ። ደጊምካ ንታሽዓይ ግዜ ምሳና ምምጻእኻ። ኣነ እውን የቐንየለይ፣ ድምፂ ሬድዮ ኤርትራ፣ ከምኡ እውን ናዚ የማነ፣ ካልኦት መሳርሕትኻ። ናይ ብሓቂ ከምቲ ክትብሎ ዝጸናሕካ ን40 ዓመታት ዝኣክል ብወረ ይኹን ወይ ብድምፂ ክንራኸብ ዘይንኽእል ዝነበርና ኣብ ዝተፈላለየ ኩነታት፣ ኣብ ቃልሲ ዝነበርና ብጾት ብጠቕላላ እዚ፣ ድምፂ ሬድዮ ኤርትራ ዓብይ ኣብ ዓለም መራኸቢ ኮይኑ ዘሎ ማዕከን እዩ። በቲ ትገብሮ ዘለኻ ጻዕርታት ብጣዕሚ የመስግነካ። ነቶም ኩሎም ብዘየገድስ ከምቲ ዝበልካዮ ተቓለስቲ ናይ ሰውራ ኤርትራ ዝነበሩ ኸዓ ኣብዚ ሬድዮ እዚ መጺኦም ዘለዎም፣ ኩነታት ሃገርናን ኩነታት ቃልስናን ታሪኽና ክገልጹ ወይ ከዓ ወድዓዊ ኩነታት ዘሎ ንኽገልጹ ምእንቲ ዕድል ዝሃብካ ድማ ብጣዕሚ የመስግነካ። ንኹሉ ሰብ ከዓ ቀሪቡ ዘለዎ ተመክሮታት፣ ከስንቕ ወይ ክህብ ተስፋ ይገብር። የቐንየለይ። እምበኣር ሓው ከማል፣ መደምደምታ ናይ ደንካልያ ብኸመይ ክትዓጽዎ ትደሊ? 5 ደቂቕ ዕድል ክበካ እየ ወይ 10 ደቂቕ። መደምደምታ ናይ ደንካልያ ከምቲ ዝበልካዮ ሻምናይ ኮይኑ ሎሚ ንታሽዓይ ከም መደምደምታ ንኣትዎ ዘለና እዩ። ኣነ ዓቕመይ ብዝፈቕዶ ብዝነበረኒ ተዘክሮታት ነቲ ኩሉ፣ ዝተዋህበ ታሪኻዊ መግለጺታት ሂበ እየ። ነቶም ዝምልኡለይን ዝእርሙለይን ዝነበሩ ብጾተይ ድማ ብጣዕሚ እየ ደመስግን። ኮይኑ ግን ገለ ጉድለታትን ንኣሽቱ ጌጋታትን ካብ ምርሳዕ ዝተበገሰ ኣይነበረን ክብል ኣይክእልን እየ። ግን ብዝተኻእለ መጠን ነቲ ከይተገልጸ ተሪፉ ዝነበረ ጉዳይ ናይ ዳንካልያ ዳርጋ 90 ካብ 100 ዝኸውን፣ ብግሉጽነት ገለገለ ብጾት እኳ ክኣትዉ ነይርዎም፣ ግን ብዝተኻእለ ዓቕሚ ገሊጽናዮ ኣለና ክብል እኽእል እየ። ግርም። ግን ኣብዚ መወዳእታ ሕጂ ዝሓለፈ ሰሙን ግን ገለ ሰባት ከም ዓይኒ ምስክርነት ኮይኖም ኣብዚ ሬድዮ ቀሪቦም ክገልጹ ወይ ክቐርቡ ኣይከኣሉን፣ ዝተፈላለየ ምኽንያት ስለ ዘለዎም። ብዘይምጥዓም ክኸውን ኢለ እየ ዝግምግሞ፣ ግን ፍርሕታት ገለ ኣለዎም ኢለ እኳ ይኣምን እየ። ግን ብዝኾነ ኣይተኻእለን። ንሳቶም ግን ዘመሓላልፉለይ መልእኽቲ ኣለዉ። እንድሕር ፍቓድካ ኮይኑ ኣነ ስማቶም ጠቒሰ እቲ ዝሃብዎ መግለጺ ቁሩብ ክህብ፣ ኣብቲ ዝሃብናዮ ሕሉፍ መግለጺታት ካብ ቁሩብ ከም መእረምታ ይህልዎ ይኸውን እዩ። እምበኣር ንሓደ 4 ደቂቕ ዕድል ክበካ እየ፣ go ahead። ኣራይ የቐንየለይ። ሓደ ብጻይና ልክዕ ከምቲ ናትና ኩነታት ዝተጓነፎ ኣብ ቃልሲ ኣብ ሜዳ ኮለና ኣብ ሓንሳብ ነበርና። ሕጂ እውን ርኽክባትና ቀጻሊ ዘሎ ካብ ጀርመን እዩ። እዚ ተባዕ ተጋዳላይ ኣብ ሳልሰይቲ ሓይሊ በጠሎን 961 ዝነበረ በየነ ጸጋይ ዝተባህለ እዩ። ናቱ ኣብ ሕሉፍ ምስቶም ትሽዓተ ዝተፈንጨሉ ክሳብ ክንደይ ሽግራት ኣብ ደረብ ኣትዩ ከም ዝነበረ ገሊጽና ኢና። ስለዚ ንሱ ሕጂ ከም መወሳኽታ ነቲ ኩሉ ዝግበር ዘሎ ኢንተርቪው ይሰምዖ እዩ፣ ግን ደዊሉ ገለ ዝጎደለን ገለ መእረምታን ኢሉ ስለ ዝልእኽ፣ እቲ ሓደ ልኢኹለይ ዘሎ፣ እቶም ትሽዓተ ኣብ ደረብ ተሪፎም ዝነበሩ፣ መብርዒ በዓል ዓብደልቃድር ረመዳን ስጉምቲ ዝወሰዱ፣ ካብቲ ቦታ ናይ ምኻድ ስምምዓት ነይርዎም እዩ ይብል። ኣብቲ ክኸዱሉ ዝሓስቡ ዝነበሩ ኸዓ ንገብረ ንጉስ ሚካኤል እውን ምስኦም ክማልእዎ መደብ ነይርዎም። ክሳብ ኣብ ኣፋምቦ ዝበሃል ቦታታት ከዓ ስንቂ ሓቢኦም ከም ዝነበሩ፣ ርእሶምን ተስፋ ማርያምን ከምኡውን ገብረ ንጉስ ሕቡእ ዝኾነ ኣኼባ ናይ ሓደ ለይቲ ኣካይዶም ከም ዝነበሩ ይገልጽ እዩ። ስለዚ ነዚ ጉዳይ እዚ ምስ ፈለጥናዮ ንሕና እውን እቲ ካብኣቶም ክንከይድ ንቅድመ ግንባር ዝወሰና ናብ ግርጭት ቀንዲ ዘእተወናን እዚ እዩ ይብል። ስለዚ ብመጠኑ እቲ ርእሶም ተኽለኣብ ናይ ዩኒቨርሲቲ ተምሃራይ ነይሩ፣ ፖለቲካዊ ትሕዝትኡ እውን ዓሚቕ እዩ። ኮይኑ ግን ይብል ተስፋ ማርያም ኣባዲ የጋግዮ ነይሩ እዩ። ስለዚ እሱ ብዝደፍኦ ብዙሕ ጌጋታት ኣትዩ ይብል። እዚ ሓደ በየነ ጸጋይ። ካልኣይ፣ መሓሪ ዓማር ካብዚ ኣሜሪካ እዩ። ኣብ ዋደ ነይረ ብል ከምቲ ዝበሎ እሱ ምስታ መኪና ናይ በዓል ዓብድልቃድር ረመዳን ዝመፅዋ ክሳብ ዋደ መፅአ ኣብኡ ወሪደ እዩ ዝብል። ስለዚ ድሕሪ እቲ ጉዳይ ምስ ተፈፀመ ድሕሪ ወርሒ ኣቢሉ ይኸውን ሓደ ግንባር ሓንቲ ወረቐት ሒዙ መፂኒ ኣብ ዋደ። እታ ወረቐት ናይ ትሽዓተ ሰብ ኣስማት ጽሑፍ ነይርዋ። ንሳቶም ከዓ እቶም ስጉምቲ ዝወሰዱ ሸሞንተ እዮም። እቲ ሓደ ኣብኡ ኣይነበረን ኣብቲ ሰዓት እቲ፣ ግን ኩሎም ኣስማቶም ኣብኡ ተጻሒፉ እዚ ዝወሰድናዮ ስጉምቲ፣ ጸረ ሓፋሽ ስለ ዝኾኑ ኢና ስጉምቲ እዚ ንወስዶ ዘለና ዝብል ጽሕፍቲ ብታ ወረቐት ነይራ ይብል። ኣስማቶም ከዓ ኣብኡ ነይሩ። ብድሕሪኡ ኣነ ሬድዮ ንበይሉል ንዮሱፍ ስሌማን ገይረሉ፣ ንመርከብቶ እውን ንሳልሕ ሹም ወተሃደራውን ፖለቲካውን ሓለፍቲ ዝነበሩ እዮም እዚኦም። ብቐጥታ ኣብቲ ቦታ መፂኦም ናብቲ ዝነበርዎ ቦታ ምስ ከይድና ምስቲ ገባር ምስ ረኣና እቶም ኣርባዕተ ተጋደልቲ ኣብኡ ህይወቶም ሓሊፉ፣ እቲ ብሬን ይኹን እቲ ካልእ ብሬናት፣ እቲ ካልእ ካላሽን ምስኣቶም ነይሩ፣ ምስቶም ኣርባዕተ እዩ ኢሉ እዩ ዘረጋግፅ። ስለዚ እዚአን ከመሓላልፈት የሎም። እቲ ጸረ ሓፋሽ ስለ ዝኾነ እዩ ዝብልዎ ዘሎ፣ እቲ ስጉምቲ ዝወሰድዎ ኣብ ልዕሊ ዓብደልቃድር ረመዳን ጃስቲፋይድ እዮም ዝገብርዎ ዘለዉ? እሱ ከምኡ እዩ ዝብል። ኦኬ። ዳሕራይ እቲ ኣነ ናተይ ገምጋም ክኣብል ንሳቶም ክሃድሙ ዘይመረፁ እቲ በዓቲ ዝኣተዉ ምናልባሽ ኣብቲ ጉዳይ እቲ ሓደ ነውፂ ወይ ተኹስታት ኣብቲ ደቡብ ደንከል ይኽፈት እሞ ንሕና ኣብ ክንውግነሉ ንኽእል፣ ወገን ወጊንና ከዓ፣ ኣብ ደንከል ንህሉ ናይ ዝብል ሓሳባት ነይርዎም ኢለ እየ ዝግምግም ኢሉ ሓሳባቱ ኦኬ። ይህብ። ኤኒሃው እዚ ከም ተወሳኺ እውን ኣእትዎ ይቐኒየለይ። Thank you። ኣብ ላይን ኣቲኻ ዘለኻ፣ ገና ኣብ ሕቶን ርእይቶን ኣይበጻሕናን። ያ፣ ፈሊጠ ኣለኹ፣ ናዚ፣ ፕሊዝ፣ ኣነ ኣብርሃም መድሃን ይበሃል። ኣብዛ ሕጂ ከማን ዝብላ ዘሎ ክምልኣ ስለ ዘለኹ እየ፣ ምኽንያቱ ተዓጽዋ ስለ ዘለኹ። ኦኬ፣ go ahead በል እስከ። ሓጻር ተኾይና። ኦኬ። እወ፣ ኣየንውሓን እየ፣ ግን ሱር ናይቲ ነገር እዩ። ኩሎም ብጾተይ፣ ድሓር ብግቡእ ከዓ እቲ ሰላም ኣይበልኩን። ኩሎም ብጾተይ፣ ስጋብ ሕጂ ኣይገለጽዎን። ከመይ ኢሉ እዩ ናብ ዓብደልቃድር ሞት፣ ናብዚ ሕጂ፣ ከምዚ ጽሑፍ፣ ከምዚ ገለ ተረኪቡ ድብል ዘሎ? ብመሰረቱ፣ ኣብ መንጎ መሪሕነትን ኣብ መንጎ እቲ መሰረትን ሓንቲ ሽማግለ ድወፀት ነይራ። እዚኣ ብኩሉ ዋላ በየነ ጸጋይ እውን ከምፃ እዩ ነይርዎ። እዛ ሽማግለ እዚኣ፣ እዛ ኣካል እዚ ናይ ሳልሰይቲ ሓይሊ፣ ፍሉይ ሓይሊ ኣብ ገርበዩ ተኸሎ ናብ ፈትሓ ኣካል ክኸይድ እየ ኢሉ ንመሪሕነት ብግቡእ ነጊሩ፣ መሪሕነት ከዓ፣ ኣየፍቀደትን። ሓድሽ ናይ ደንከል ሓንቲ ሓይሊ፣ ጋንታ ምልእቲ ዝሓንፂሩ ሜይቢ 80 ገለ ኮኑ ሓድሽ ብረት ሂባ ኣብ ብሕቲ የኮፍ ኣቢላቶም ነይራ። ሕጂ ንዓና ናባይ፣ ናብ ካልኣይቲ ሓይሊ ርእሶምን፣ ባይረ ንመፁ ንሕና፣ ክንሕብረኩም ኢና ደሊና ወይ ምሳና ትኸዱ ወይ ውሳኔኹም እንታይ እዩ? ንሕና ናብ ፍትሒ ኣካል ክንከይድ ኢና። ስለዚ እዚ ውሳኔ እዚ ወዲእና ኢና፣ ትኸዱ ድኹም ምሳና ዝብል ምስ ኣምፅኡልና ብቐጥታ ድሓነይ ኣነ ዝብል ኣብ ዘረባ ፅቡቅ ኣይኮነን። ምሳይ ይራኸቡ። ዋ፣ ስማዕ፣ ስምዖ ባይረ ርእሶም፣ እዚ ብክንደይ መስዋእቲ ተረኽበ ሓራ ቦታ እዩ። ተጋዳላይ ናብ ፍትሒ ኣካል ኸይድ ኢሉ ኣይክየድን እዩ። ግን ምስ ሓይለይ ተራዳዲኤ ክነግረኩም እየ እብሎም። ሕጂ ስርዒታውን ደይስርዒታውን፣ which is መልተዝሚን ዘይመልቲዝሚን ተባሂሉ ድሕሪ ናይ ካልኣይቲ ሓይሊ ምፍልላይ የዕሪፉ እዩ እቲ ናይ ደንከል ምፍንጫል። ተፈንጪልና ኢና ዘለና ማለት እዩ። በረኸት ናይ ጸጥታ ቦጦሎኒ እዩ። ናህና ናይ ሓይሊ ገብረ ህይወት እዩ። ነዚኦም ንኹሎም ነቶም ጸጥታ ውሳይ ከይነገርና ለይቲ ምስ ኪዳነ ሓላይ ጠቒስካ ነርካ ከማል ንሱ እዩ ንመርሒ ሓይሊ ዝሰራሕናዮ። ለይቲ፣ ሓይሊ ዶ ክትእክበለ ኪዳነ ከምዝን ከምዝን ሓበሬታ ኣሎ በሃል። ድሓር እዋ ሓይሊ ተኣኪብና ለይቲ ከመይ ንግበሮ? ከምዚ ዓይነት መፂ ኣሎ እሞኒ ከመይ ንሓዞ ድብል which is ኣብ መወዳእታ ተረዳዲና ኣርባዕተ ነጥቢ ንገብር። እቲ ኣርባዕተ ነጥቢ እንታይ እዩ ድብል? መሪሕነት ብምሉእ ሓይሉ ክፈትሕ ክፍትን፣ እንተ ደኣ ዘይክኢሉ ከዓ ፈትሓ ኣካል ከምፅእ፣ ፈትሓ ኣካል እንተ ደየምፅኡ ከዓኒ ናብ ፈትሓ ኣካል ክሰድድ፣ ብኩሉ መዐቀኒ፣ ብኩሉ ብኣለይቲ መንገዲ፣ ብምግቢ፣ በስቤዛ ዕንቅፋት ብዘይብሉ ናብ ፈትሓ ኣካል ክሰዶም ዝብል፣ ራብዓይቲ ነጥቢ ኣቐሚጥና ኢና። እታ ፈላለይቲ ነጥቢ እዚኣ እያ። ኣጋጣሚ ንብል ኣብኡ፣ ንሕና ኣብ ሰላምን ኣብ ውግእን ስለ ዝነብር፣ ጸላኢ ብከቢድ ሓይሉ ነዚ ምምሕዳር ወይ ነዚ ውድባዊ ውሳነ ደስግእ እንተ ደኣ መጺኡ፣ እቲ ውሳኔ ክረግእ ይኽእል እዩ፣ ዘይተወሰነ ክኸይድ ይኽእል እዩ ዝብል ኣርባዕተ ነጥብታት ንውስን እሞ መን ይኺዱ ይበሃል። ተኽለ ገብረሃንስ ምሳኻ ኣሎ ከማል፣ ኣብርሃም መድሃንያን ተኽለን ኪዱ ናብ ሕጂ ብቐጥታ ናብ ሳልሰይቲ ሓይሊ ናብ ገርበይቶ ዘላ ንኸይድ ለይቲ ረኺብናዮም እሞ ትእክቡልና ዶ ሓይሊ፣ ንሕና በዚ ጉዳይ ኢና ክንረዳዳእ መፂና ንብሎም። ሓይሊ ምልእቲ ብግቡእ እዮም ዝእክብዋ። ዋላ ሓደ ተረፍ ዘይብሉ ኩሎም፣ ብኡኣት ተጋደልቲ እኳ እንተኾኑ ከም ሓደገ፣ ከም ርእሶም፣ ከም ሃብቶም፣ ከም መን ሽሙ ኣክሊሉ ድዩ እቲ መድፋዕ ዝነበረ ከምዚኦም እውን ኣይኮኑን። በሪ ብጣዕሚ ተረርቲ እዮም፣ ገለፅቲ እዮም፣ which is ፖለቲካዊ ብቕዓት ዘለዎም እዮም። ምስዚኦም ብግቡእ ተረዳዲእና እዚ ነጥቢ እዚ እንድሕር ጌርኩምልና ንሕና ንቕበሎ ኢና ብሉ። ሓደገ ርእሶም ኩሎም ተመኽረቲ። እምበኣረይ ንሕና ንውስን ንብሎም፣ እስኹም እንተተቐቢልኩሞ፣ እሞ መሪሕነት እንተ ደይተቐቢላቶ ምሳኹም ንኸይድ። እንተ ደኣ ንስኹም ነጺግኩሞ መሪሕነት ተቐቢላቶ ከዓ ቅድሚ እዛ ደንከል ኣብ ዝደላ ንሕና ክንዓግተኩም ኢና። እዚ ውዱእ እዩ ንብሎም። ተረዳዲእና በዚ ኣርባዕተ ነጥቢ እዚ ናብ ሓይልና ንምለስ። ንወጋሕታ ንቤሉል ክንከይድ ኣለና። ንቤሉል፣ ስለ ዘይሕጋውያን ዝኾንና ብክንደይ ክሳይ ቤሉል ንኣቱ። ኣብዚ ኩሎም ኣመራርሓ ናይ ደንከል ዓሊ መሓመድ እብራሂም፣ ሳልሕ ሹም፣ የሱፍ ሲለማን፣ ግርማይ ናይ ሕብረት ሰብኣዊ ዝነበረ እስማዒል ግንባር ኣጋጣሚ ኣብኣ ጸንሑና። እንታይ ደኣ ደሓን ድኹም ይፈልጡና እዮም። ክንኣቱ ከለና በዓል ወዲ መድሃኒ በዓል ተኽለ መጽኹም ኣለዉ ኢሎሞም እተው ኢሎም እዮም። ብግቡእ ማለት ዘይሕጋውያን ኢና ነርና። ብግቡእ ኮፍ ኢልና ምስዚ መሪሕነት እዚ ተረዳዲእና መምፅኢና እዝን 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 እዩ። ስለዚ ካብዚ፣ ሕጂ ናይ 70 ዓመተ ምህረት ክድገም ኣይኮነን። ከም መሪሕነት ዝተዓፀፉ ስለ ዝግባኣኩም ብዝብል ኤኒወይ ሙሉእ ዝርዝር ኣየድልን እዩ። ብግቡእ ተረዲኦምና ኣርባዕቲአን ነጥብታት ብፅሑፍ ብፌርማ ገይሮም እሞ ሰዓት ክንደይ ክንመፅእ ቀትሪ እዞም ንብሎም ዘለና መሪሕነት ብምልኦም ናብታ ገርበይቶ መፁ፣ ናብታ ገርበይቶ መፁ። ሓይሊ ይእከብ ኣብ መንጎናን ኣብ መንጎ መሪሕነትን ኣብ መንጎ እዚ ሰራዊትን ኣኼባ ተገይሩ ብልክዕ እቲ ኣርባዕተ ነጥቢ ዘለዎ ይወሃቦም፣ ኣንቢቦም ይቕበልዎ። ሕጂ እንታይ ሕቶ መፅእ? ናበይ ይኺዱ? ካብ ገርበይቶስ ብኣምሆይ ከማል የሱፍ ሰዲድዎም እንድሃልካ ከምኡ ይኮነን። ካልኣይቲ ሓይሊ እውን ኣብቲ ምፍንጫላ ግዜ እንድሕር ሂብካኒ ክሰርዖ ክእል እየ። ምኽንያቱ እዚ ታሪክ እዚ ነቶም ጸሓፍቲ፣ ነቶም ዓቕሚ ዘለዎም ክስንዱ ክጽሕፉ ዝኽእሉ ሙሉእ ታሪክ ክኸውን ስለ ዘለዎ፣ እዚ ኣብ ደንከል ዓቢ ምዕራፍ እዩ። ኣብ መንጎ ይኣትዮ ዘለኹ። ካልኣይቲ ሓይሊ ምፍንጫላ ምዕራፍ ምፍንጫል ናይ ደንከል ምዕጻው እዩ። ድሕሪ ካልኣይቲ ሓይሊ ዝተፈንጨለ የለን። ካልኣይቲ ሓይሊ ክትፍንጨል ኮላ ብምሉኦም እዞም ዝብለኩም ዘለኹ መራሕቲ ንብሕቴ መጺኦም፣ ንሕና ኣብ ዓጀል ናይ ካልኣይቲ ሓይሊ ክንወስዳ ኢና ስለ ዝበሉ፣ ንሕና ኸዓ ዋ፣ እዚ ብዓጀል ስጋብ ሕጂ ካልኣይቲ ሓይሊ ንጥፍቲ ምዃና ገሊጽኩማ እንዲኹም ኣብኡ፣ ካልኣይቲ ሓይሊ ትዋግኣሉ፣ ትከላኸለሉ ሓራ መሬት ሒዛ ስለ ዘላ፣ ነዚ ብረት እዚ፣ ነዚ ብዓጀል ክትወስዱ ተኾንኩም ሽግር የለን። ግን እቲ ትትክኡልና ብረት ኣብ ዝምጽእዎ፣ ንሕና ንህይወትና ዘይኮነስ ነዚ ሓራ ቦታ ክንከላኸለሉ ስለ ንደሊ ኢና ተባሂሉ። ኣብዚኣ ኩሎም እዞም ጠቐስኩልኩም መራሕቲ ኣለዉ፣ ብሕቴ ናይ ስንቂ ኣለዉ፣ ካድራት ኣለዉ፣ ኩሎም ኣብ መወዳእታ ንሕና ክንበኩም ኣይንኽእልን ኢና፣ እቲ ተምጽእዎ ሓድሽ ብረት እንተ ደየምጺኹም ተባሂሉ ኣብ መወዳእታ ኢልዎ፣ የሱፍ ንመሓመድ ኣሕመድ ኣድዮም እስራፍ ኢልዎ። ኣንድዮም እዚ ኣብ መራ ኣይኮነን፣ ኣብ ብሕቴ እዩ። ብሕቴ ሓይሊ ብምልእታ ብጋንታ ኣይኮነስ እትፈንጭል ሓይሊ። ድሓር ኣልመልተዝም የልሓግን ኢሉ፣ ኣሎ ግልዕ ኢሎም ከይዶም። ካልኣይቲ ሓይሊ ኣብ ብሕቴ ምስ ተፈልየት እንታይ ይብል ዓሊ መሓመድ እብራሂም ብሕርቃን፣ "ትና ኣብዚ ሎሚ ለይቲ ዝኾነ ኣባል ተጋድሎ ሓርነት ኤርትራ ከይሓድር ኢሉ ወሲኑ እዩ። ብምልኡ ናይ ስንቂ በዓል ሓድሽ ወልዋሎ ዘሎ፣ በዓል ሃብቲ ዘሎ ብምልኦም ንውሽጢ ኣትዮም እዮም። ንውሽጢ ቤሉል ኣትዮም ንጽባሒቱ እዮም ክመጹ።" እዚ ምስ ኮነ ሕጂ እቲ ንሕና ምስ ተፈለና፣ እቲ ናይ ካልኣይቲ ሓይሊ ምዕራፍ ምስ ተወድአ፣ ናብ ሕጂ ናብታ ቦታ ክመጸካ እየ። እታ ኣርባዕተ ነጥቢ ተቐቢሎም ብጽሑፍ ምስ ወድኡ ክምለሰካ እየ ናብዛ ነጥቢ እዚኣ። እንታይ ንብል? ናበይ ኺዱ ዝብል ሕቶ ይመጽእ። ናበይ ኺዱ? ካብዚኣሲ ኣበይ ቦታ ኹኑ ይብል። መሪሕነት ደብዖ ይኺዱ ይብል። ደብዖ ገሽ ዓስቦል ዝነበርዎ ቀደም እዩ። እዚ ንሕና ክንመጽእ ከለና እውን ነርና እየ፣ መዕረፊ ይበሉን እንዳ ጣንጡ ቦታ እዩ። ዋ፣ እዚኦም እኮኒ ካብ መስዋእቲ ዓዲ ዝውዕሉ ይኮኑን። ጽባሕ ንግሆ ዝኾነ ኩነታት ተተፈጥረ፣ ተጋደልቲ እዮም፣ ክስውኡ፣ ግቡኦም ክገብሩ፣ ምንም ጸገም ዘይብሎም እኮ እዮም። ደረብ ዘይከዱ ንብሎም ኣሎ። ግዜ ሳልሕ ሹም ኣሎ፣ የሱፍ ሲለማን ኣሎ፣ ኣሊ መሓመድ እብራሂም ኣሎ፣ ግርማይ ናይ ሕብረተሰብኣዊ ኣሎ፣ ካድራት፣ ዋ፣ ጽቡቕ ኢሎምና። እቲ ደረብ ዝኸዱሉ በዚ ኣገባብ እዚኦም ንደረብ ከይዶም። ናይ መስዋእቲ ዓብደልቃድር እየ ከምጽኣልካ ብጽሩይ። ሕጂ እዘን ኣርባዕተ ነጥብታት እዚአን ረእይወን። እታ ጠንቂ ትኸውን ደላ ከምጽኣልኩም እየ። ወርሒ ምስ ኮነ ዓብደልቃድር ኣይመጸን። ልክዕ ኣብ ወርሒ ዓብደልቃድር ኣይኣተወን። እምበኣረይ ተቐይሮ ህሞት ሓደ ነቲ መድረኽ ዝቕይር ኩነታት ክፈጥሩ ስለ ዘለዎም መሪሕነት እዚኦም ዘይስርዒታውያን እዮም። ዝኾነ ትእዛዝ ክመጾም ኣይክእልን እዩ። ግን ነታ ራብዓይቲ ነጥቢ፣ ነታ ኣብቲ ሽምግልና ቀሚጥናያ ዘለና ራብዓይቲ ነጥቢ እምበኣረይ ይብሎም፣ ጸላኢ ብከቢድ ሓይሊ ተበጊሱ ስለ ዘሎ ብትእዛዝ ንቕድሚት ትሓልፉ። ነዚ ትእዛዝ ዘይሰምዕ ድማ ታሪኻዊ ሓላፍነቱ እዩ ድብል ኣብኡ ኣሎ። እዞም ሕጂ ኣብ ደረብ ዝነበሩ እቲ ውልቃዊ ምስሕሳሕ ንግደፎ። እዚ እቲ ብግቡእ በቲ ሕቶ እዩ። እዛ ሕቶ እዚኣ ነዞም ዘይሕጋውያን ክፍለዩ ወይ ኣብ ሽግር ንምእታው፣ እዚ ሓይሊ እዚ ሕጂ ይማጎት ኣብ መንጎ እቶም ደሓን ዝኾኑን ኣብ መንጎ በዓል ሓደገን በዓል ርእሶምን ብርቱዕ ክትዕ ከይድ። እቲኦም ኣብ ስምምዕና ኣሎ፣ ኣብዚ ፌርማ ወረቐት ኣሎ፣ ንቕድሚት ሕለፍ ዝብል ይማጎቱ። እቲኦም ከዓ ኖ፣ ጸላኢ ኣይተበገሰን፣ ንሕና ሽግርና ከይተፈትሐ ክንሓልፍ ኣይንኽእልን ኢና እብሉ። እዚ እቲ ወድዓዊ ኩነታት ዝነበረ። እዚ ኣብ መወዳእታ ዘይምርድዳእ ምስ ተረኽበ፣ እቶም ዝበዝሑ 80፣ ሜይቢ 90 ዝኾኑ ኣባላት ሓይሊ ይሓልፉ፣ እዞም ሸሞንተ ኣብኣ ይተርፉ። ብኣሞይ ሮሞዳን ኪዳነ ሞት ናይ ዓብደልቃድር ክነግር ኢሉ መጺኡ ኢሉ ኣይኮነን። ኣብዚ ምስ ተፈልዩ እዞም ሸሞንተ፣ ሕጂ ብዓይኒ ፖለቲካ ንርኣዮ። እዞም ሸሞንተ ምስ ተፈልዩ ኦረዲ ነብሶም ንዕዳጋ ኣውሪዶም ኣለዉ። ብሓጺሩስ ኣብ ሓደ ጸጥታዊ ሸነኽ ኣውሪዶም ኣለዉ። ዝኾነ ነገር ከም ዝፍጽሙ ክንፈልጥ ኣለና። ሕጂ እንታይ እየ ክብል ደልየ? እዞም ሸሞንተ ምስ ተረፉ፣ ምሸት እቲ ዓብደልቃድር ዝሞተሉ፣ ዓብደልቃድር ሕጂ ኣቱ፣ ዓብደልቃድር ኣቱ ካልኣይቲ ነዚኦም ከምኡ ገይሮም ምስ ፈለዎም ኣብ ደሽ፣ ኣብ ዑበድ ዝነበረ ናይ 576 ሓይሊ ምሸት ክንዕለመሉ ኢሎም ወረቐት ብረቶም ይወስዱ እሞኒ እንዳተዘሩ ከለዉ ኣብ ርእሲ በዓል ተኹሲ ይግበር። እዚ ክልተ እዚ ነጥቢ እዚ ነቲ መድረኽ መቐየሪ እዩ። ምኽንያቱ እቲ ንምኻድ ናብ ፍትሒ ኣካል ንምስዳድ ንኸይከውን በቲ ሓደ ኸዓ ጠንቂ ንምፍጣር እዩ፣ ንምፍላይ እዩ። እቲ ኩነታት ከምዚ ኢሉ ምስ ተቐየረ፣ እቶም ሓይሊ ምስ ሓለፉ፣ ሸሞንተ ምስ ተረፉ፣ ዓብደልቃድር ይኣቱ። ዓብደልቃድር ብቐጥታ ክልተ ጋንታ እውን ኣብ ኔው ኣብ ማዕበለ ተሃሪማ ስለ ዝነበረ ናይ በዓል ወዲ ፊተውራሪ ብቐጥታ ነቶም ብደም ዝተሃስዩ ብቐጥታ ናብኦም ይኸይዱ። ናብቶም ዝተጎድኡ ኣካላት ንዕኦም ንምርግጋእ ኢሉ ከይዱ ኣኼባ ገይሩ እንደገና ተመሊሱ ኣብ መወዳእታ እውን ምስ ምምሕዳር ብምሉኡ ምምሕዳር ኣብ መርከብቲ ኣብቲ ላዕሊ ከበሳ ኣኼባ ገይሩ ኩሉ እዚ ምስ ወደአ እዞም ሸሞንተ ኣብ ኣለዉ። ባይረን ኪዳነን፣ ባይረን ናይቲ ሃንደሳ ኣብኡ ዝነበረት ጠፊኣ እያ ደላ 19 ድያ 20 ኪዳነ ባይረን ብዛዕባ እቲ ምፍንጫሎም ክረዳድኡ ናባና መፁ። ኪዳነ ዓብደልቃድር፣ እዚ ባይረ ዓብደልቃድር ክቕተል ከሎ ምሳይ ደቂሱ ኣሎ፣ ምሳይ ሓዲሩ ሙሉእ ለይቲ። ባይረ ግቡእ ኣይገበርኩምን፣ ዋላ ጸላኢ ኣይምጻእ፣ ከም መሪሕነት ከም ንሽግር ምፍጣር ይጠቐመሉ፣ ግን ዲሞክራሲያዊ ኣገባብ ኣይኮነን። እዚ ክትቅበልዎ ምስኦም ክትመፁ ነይርኩም ባይረ ብዝብል ሙሉእ ለይቲ ኤንወይ ኮይኑ እዩ ወዲ መድሃኔ ንገብሮ ነገር ኢሉኒ። ዓብደልቃድር ኩሉ ወዲኡ ክምለስ ከሎ እዞም ሰባት እዚኣቶም ሕጂ፣ ነብሰ ጥፋእ ጥራሕ እዮም፣ ነብሰ ቅትለት እዮም ዝገብሩ፣ ካልእ ምንም ነገር የብሎምን። እምበኣር ዓብደልቃድር ሕጂ ኩሉ ወዲኡ ብዝኾነ ኣብቲ ተኣለ፣ ኣብቲ ተኣለ፣ ግን ልክዕ ኣብቲ ታርጌት ናቶም ስለ ዝመፀ ናይ ወለንኪኤል ኣጋጣሚ ሽዑ እዩ። ሽዑ ምስ መድሃኔ ተባኢሱ ካብ ሸዓ ምሸት ይመፅእ። ዋላ እሱ የምፃሎም እቲ ኢንፎርሜሽን ዋላ ገለ፣ ግን ሸዓ ምሸት ወለንኪኤል ይሕወስ። ባይረ እቲ ዝበለፀ ኣካል ምስኦም ዝነበረ ናባና መፂኡ ኣሎ። ብዛዕባ እቲ ኩነታት ክነግር እንታይ እየ ክብል ደልየ ሕጂ ውዲት የብሉን እየ ድብል ዘሎ። እዚ ካብ ርበፃ፣ ካብ ዓቕሊ ፅበት፣ ካብ ፖለቲካዊ ጭንቀት፣ ካብ ምፍላይ ዝመፀ እዩ። ካልእ ዋላ ሓንቲ ዓብደልቃድር ከ ኣጋጣሚ ቆላሕታ ኣይገበረሎምን። ናይ ዓብደልቃድር ምምፃእ ብመሰረቱ ብመሪሕነት በቲ ተሓቲቱ ዘሎ ናይ ሽምግልና ኣብ ወርሒ ንክመፅእ ተባሂሉ እዩ መፂኡ ዘሎ። ሕጂ ዓብደልቃድር ኣጋጣሚ ሞት ተረኪቡ ኣሎ ኣብተን ካልኦት፣ ግን እዚኦም ሸሞንቲኦም በይኖም ተፈልዮም ከም ዘለዉ፣ ጉድኣት ከም ዘውርዱ፣ ፖለቲካዊ ተነፅሎ ገይሮም ከም ዘለዉ ሕቶኦም ምዃኑ ኣቐዲሙ ንዕኦም ኣይረኸቦምን። እዚ እውን ንባዕሉ ርበፃ እዩ። ሕጂ ዓብደልቃድር መፂኡ ባይረ ምሳይ ከሎ እታ ኦፐሬሽን ፍፅምዋ ማለት እዩ። ባይረ ሰዓት 8 ካብ ንግሆ ምሳና ሻሂ ሰትዩ ከይዱ ንሱ ተኣሲሩ ዓብደልቃድር ሓደጋ ረኺብዎ ዝበሃል ይንገረና ማለት እዩ። እዚ ከማል ኣብቲ ገምገም ባሕሪ ብሓደ ኢና ዘለና። ኣብዚ ኦኬ። ዕለት 8 ወርሒ 7 1977 እዩ ተገይሩ። ስጋብ ዕለት 13 ተጋዳላይ እኽሊ ይጠዓመን። ድሕሪ ዕለት 13 ብምሉእ እቲ ናይ ቦጦሎኒ ይእለ ማለት እዩ። ኦኬ። እቲ ሕጂ ናበይ ከምጻኩም ደልየ? ኣብዚኣ ናይ ጠጠው ዓብደልቃድር ከብለካ ሞት እዛ ግዜ ኣኺላ እያ እታ ናትካ። ኣሕጺርካ ደምድማ፣ ምኽንያቱ ወዲኤ ዋላ ኣጻል እንተለኒ ክምለሰካ እየ። ሕጂ እታ ናይ ዓብደልቃድር ሞት ክኣስራ እንደ ደልየ፣ ምኽንያቱ ብዙሕ ገምጋማት ይወሃብ ኣሎ። እዚ ኩነታት እዚ ነቲ ወተሃደራዊ ትእዛዝ ነዞም ዘይስርዒታውያን ኣብቲ ውዕል ዘሎ ዝገበረ መሪሕነት እዩ። ምስ መጸ ዓብደልቃድር እውን ኣይረአዮምን። እዚ ተነጽሎ እዚ ኩሉ እዚ፣ ኣብ ሓደ ናይ ፖለቲካ ሰብ ግደፍ ደኒ ከምዚ ገይሩ፣ ኣብ ኣኼባ ተፈሊኻ ተዛሪብካ እውን ብጸጥታ ብኸመይ ፍሉይ ትረአ ርዳኣና ይኩላህና። ስለዚ እዚ ተነጽሎ እዚ፣ እዚ ስትረስ እዚ፣ እዚ ሽግር እዚ ኣብዚ ሓደጋ ዓብደልቃድር፣ እቲ ካብ ናይ ኣመራርሓ ተጋድሎ ሓርነት ኤርትራ ዝተፈለየ ዲሞክራሲያዊ ባእታ እዩ። እዚ ኣድሓርሓሪ ኣይኮነን። ነዚ እዚ እቲ ሞት ናብዚ ክውዕል ኣይግብኦን እዩ። ስለዚ ኣነ ከመይ እየ ደቐምጦ ሞት ናይ ዓብደልቃድር ኣብቲ ህልው ኩነታት ምናልባት ከፍተለይ ተኾንካ ሞት ናይ ዓብደልቃድር ንናይ ዘይምህላው ጀብሃ መድረኽ ዝኸፈተ እዩ። ዓብደልቃድር ዕለት 8 መይቱ ሜይቢ ድሕሪ ክልተ መዓልቲ ሓደ 24 ሰዓት ከዓ ኣብ 149 ኣብ ዲራይ ኩናት ተኸፊቱ ሙሉእ ሜዳ ኤርትራ ነቲ ዳይናሚክ ነገራዊ ሓይሊ ተጋድሎ ሓርነት ኤርትራ ሰራዊት፣ ብፋሉል ምኽንያት ክሳይ ገይሩ ነበረ ናይ ምድምሳስ ዘጋጠመ እዩ። እዚ ኦኬ። እቲ ምዕራፍ ናይ ዘይምህላው ጀብሃ ዝኸፈተ እዩ። ቀጺሉ ኣብቲ ናይ ካልኣይ ሃገራዊ ጉባኤ፣ ቀዳማይ ሃገራዊ ጉባኤ ናይ ስምረት ርእይቶ ነይሩኒ፣ ግን የብልካን ትብለኒ ኣለኻ። የስ። ስለዚ እታ ናይ ዓብደልቃድር መስዋእቲ እንተ ደሊኹም ክትሓቱ ክትድውሉ ትኽእሉ። ብጭቡጥ መስርዕ ኣለዎ፣ ኣገባብ ኣለዎ። ካበይ ናበይ መጺኡ? ኦኬ። ብኸመይ እዩ ኣጋጢሙ? ዋላ ሓንቲ ኮኔክሽን ኣይትግበሩ። ኣብ ሰሚዐኩም እየ፣ ምስ ህዝባዊ ግንባር ተዛምድዎ፣ ምስ ኢትዮጵያ ተዛምድዎ። ሕጂ እውን ብጽሑፍ ከምዚ ነበር እነግረኩም ኣለኹ። እዚ ብታሪኽ ንመርምሮ። እዞም ሰባት እዚኣቶም ካብ ርበጻ ደረብ እውን ንሕና ኢና ሰዲድናዮም። ደረብ ኦኬ። ካልእ ዝሰደዶም የለን። ስለዚ ዝምድና የብሉን። ብጽሩይ እዚ እቲ ታሪኽ ክብል እየ ደልየ። ኦራይት። ድሕሪ ወዲ ኢልካኒ ክውድእ ማለት እየ። የቐንየልና። Thank you። ጽቡቕ መብርሂ እዩ። ኦኬ፣ ክቡራን ሰማዕቲ፣ ካብ ሕጂ ንንዮ ኣብ ናይ ደንካልያ ኣይንኣትውን ኢና፣ ደምዲምና ኢና። ርእይቶ ሂቡና ሓውና፣ እቲ ርእይትኡ ባዕልኹም ሰሚዕኩም፣ ሚዛንኩም ትህቡ ማለት እዩ። ኣለኻ ዶ ሓው ከማል? ኣለኹ። በኣር ሕጂ ኣብ ናይ ደንካልያ ደምዲምናዮ ኢና። ሓው ከማል፣ ብመጀመርያ ዝገበርካዮ ጸዓት ንሸሞንተ ትሽዓተ ሰሙን ምስጋና እናቕረብኩ፣ ናብዚ ህሉው ኩነታት ሃገርናን ህዝብናን ከተማዕዱ የደልየካ። ኤርትራ ነጻ ክትወጽእ ከላ ኣብ ስደት ኢኻ ነይርካ። ኤርትራ ነጻ ወጺኣ ምስ ሰማዕካ ከመይ ወይም እንታይ ተሰሚዑካ? ኣራይ ጽቡቕ። ከምቲ ዝበልካዮ ሕጂ፣ ንድሕሪት ንምለሰሉ ኣብነት የለን። ጉዳያት ናይ ደንካልያ ደምዲምና ኣብ ካሊእ ኢና ንሓልፍ ዘለና። ኩሉ ርዱእ ክኸውን ተስፋ ይገብር። ነዚ ክዛረብ ዝጸንሐ ብጻይ ኣብርሃም መድሃኔ ግን፣ መጀመርያ ሰላምታ እንድሕር ኣሎ ኮይኑ፣ ካልኣይ ድማ እቲ ኩሉ ዝኸይድ ዝነበረ ኢንተርቪው ዝሰምዖ ነይሩ እዩ። ኣነ እውን ምስኡ ክራኸብ ክንደይ ፈቲነ እየ፣ ግን ሎሚ ብኣጋጣሚ ምእታዉ ጽቡቕ እዩ፣ ግን ደንጉዩ። እቲ ኩሉ ኩነታት ይከታተሎ ከም ዝነበረ ከዓ እፈልጥ እየ። ግን ብዝኾነ፣ ኦኬ። ደንጉዩ ኢሉ ኣቲና ክብል እየ ደልየ። ስለዚ ብዛዕባ እቲ ኣቕሪብካዮ ዘለኻ ግን ኩሉ ህዝቢ ኤርትራ፣ ኩሉ ተቓላሳይ ሓንቲ መዓልቲ ዓወት ትነግሰላ መዓልቲ ክርኢ ተስፋ ሰኒቑ እዩ ዝቃለስ ነይሩ። ኣነ እውን ከምቶም ሽዑ ዝነበሩ መንእሰያት፣ ኣብቲ ሃገራዊ ቃልሲ እንተ ደኣ ካብቶም ዘይተሰውኡ ኮይንና ተሪፍና፣ እቲ ናጽነት ክንሪኤሉ ንኽእል ወይ ገሌና ከዓ ክንስዋእ ኢና፣ ገሊኦም ክርእዩሉ ዝኽእሉ ዝብል ግምታት ሒዝና ኢና ኩልና ንቃለስ። ወላ ህዝቢ ኤርትራ እውን ብኸምኡ እዩ ዝቃለስ ነይሩ። ምኽንያቱ እቲ ናይ ደርጊ ኲናት ኣብ ርእሲ ሰውራ ኤርትራ ጥራሕ ዘይኮነ፣ ኣብ ሙሉእ ህዝቢ ኤርትራ ፈኒዎ ስለ ዝነበረ፣ ህዝብን ሃገርን ኩሉ ብሓደጋ እዩ ነይሩ። ስለዚ እታ መዓልቲ ግን ክትመጽእ ወይ ናጽነት ናይ ኤርትራ እንጽበ ነይርና ኢና ኩልና። ኮይኑ ግን በቲ ንናጽነት ኤርትራ ከምጽእ ዝኸኣለ ቃልስታት ኣብ ውሽጢ ስለ ዝጸናሕና፣ እሞ እቲ ሙሉእ ናጽነት ህዝቢ ኤርትራ ክሕጎሰሉ ዝኽእል ክመጽእ ይኽእል ድዩ ኣይመጽእን እዩ ዝብል ሕቶ ኣነ ነይሩኒ። ምኽንያቱ እቲ ዝካየድ ዝነበረ ቃልስታት እውን ይሕብረካ እዩ። ብዝኾነ ግን ከም ማንም ኤርትራዊ ኣብቲ ዕለት እቲ፣ በቲ ናጽነት ዘይተሓጎሰ ኤርትራዊ የለን። ኩላትና ተሓጒስና ኢና። ግን እቲ ብድሕሪኡ ክመጽእ ዝኽእል ኩነታት ግን ኣብ ጥርጠራታት ኢና ነርና። ኣነ ኣብ ጥርጠራ እየ ነይረ። ኤርትራስ ናይ ብሓቂ ናጽነት ወሲዳስ ስልጣን ናይ ናጽነት ንህዝቢ ክወሃብ ድዩ ወይ ኣይክወሃብን ዝብል ሕቶ ግን ኩሉ ግዜ ብኣእምሮይ ሒዘ እየ ዝኸይድ ነይረ። ኤርትራ ነጻ ክትወጽእ ከላ ኣነ ኣብ ሂውስተን ቴክሳስ ነይረ። ናይ ኤርትራውያን ኮሚኒቲ ነይሩ፣ ተጋደልቲ ዝመስረትዎ እዩ፣ ተጋደልቲ ዝነበሩ ዝመስረትዎ። ኮይኑ ግን ሰለስተ መዓልቲ ኣብኡ እዚ ዘይበሃል ጓይላን እዚ ዘይበሃል ዳንኬራን እዩ ነይሩ። እዚ ከዓ እቲ ህዝቢ ሓጎሱ ይገልጽ ነይሩ። ኩሉ ሽሻይ ዝኾነ ወላ ካልእ ዝኾነ እውን ኩሉ ነይሩ። ሕጂ ግን እቶም ኣብኡ ዝነበሩ ናይ ህዝባዊ ግንባር ስሩዓት ንበሎም ወይ ጉጅለ ግን ተቐዳዲሞም ነቲ ህዝቢ በቃ ብገንዘብ ወፈያ ሃብ ጥራሕ እዮም ኣትዮም። ስለዚ እዚ ንባዕሉ ናታቶም ገለ መደባት ይወስዱ ከም ዘለዉ ንሕና ክንርዳእ ክኢልና፣ እቶም ኣብ ዝነበርና ተጋደልቲ ይኹን ወይ መስተውዓልቲ እውን ብጉጅለ ኮይንና ንዛረብ ነርና። ስለምንታይ እቲ ናይ ናጽነት ደየስተማቕር እቲ ህዝቢ? ካልእ መደባት እንተ ደኣ ሃልዩ፣ ካልእ ፕሮግራምስ ከኣ ስለምንታይ ደይኣቱ? ስለምንታይ ኣብ ገንዘብ ናይ ምውጻእ ተቐዳዲምካ እቶ ኣሎ ተባሂሉ መዓት ገንዘባት ከም ልማዶም ከምቲ ናይ ቅድም ይሕፈስ ነይሩ። ጸገም ኣይኮነን፣ ነቲ ሃገር ተባሂሉ እዩ ዝወጽእ ነይሩ። ግን እዚታት ክትርኢ ከለኻ ቁሩብ የጠራጥረካ እዩ። ስለዚ እቲ ናጽነት ክሕጉሰና ክኽእል ከሎ፣ ብድሕሪ ናጽነት ክመጽእ ዝኽእል ዘይምምጽኡ ግን እቲ ሓደ ሕጂ ኣብ ጓሂ ኣእቲና ዘሎ ከኣ እዚ ካልኣይ ነጥቢ እዩ። ንገለገለና እታ ነጻነት ናይ ኤርትራ ክንሪኣ ኢና ዝብል ሕልሚ ኣይነበረናን። ስለ ዝደንጎየ፣ በቲ ሓደ ወገን ከኣ ኣንጻር ሙሉእ ዓለም ተቓሊሳ ኤርትራ ነጻ ክትወጽእ ትኽእል ድያ ዝብል ኣተሓሳስባ የሸግረና ነይሩ። ገለገሌና ኣብ ሓደ ጽሑፋት ኣብ ዩኒቨርሲቲ ክንጽሕፍ ከለና፣ ምንም እኳ ኤርትራ ነጻ ክትወጽእ ዝግባእ ሃገር እንተኾነት፣ ዝተወጽዐት ሃገር እንተኾነት፣ እቲ ኣይዲዮሎጂ ግን ኣይ ኢስት ኣይ ዌስት ስለ ዝኾነ፣ በቲ ምስ ራሽያ ትበኣስ፣ በቲ ምስ ኣሜሪካ ትበኣስ፣ ካብዚ ክልተ እዚ መደብ እዚ ስለ ዘየላ፣ ኤርትራ ነጻ ንኽትወጽእሲ ነዊሕ ግዜ ክወስደላ እዩ። ኣብ ናህና ዕድመ እውን ንርእዮ ኣይመስልን ነበርና፣ ከም ሃንደበት ነጻ መጺኡ 1991 ማለት እዩ። ንዓኻ ኸ ከምኡ ሃንደበት ዶ ኮይኑ ተሰሚዕካ ወይስ ኣቓልቦ ነይርኩም እዩ እዚ ኩነታት እዚ ክመጽእ ምዃኑ ትፈልጡ ነይርኩም ኢኹም? ኣነ ብናተይ ርእይቶ እቲ ናይ ናጽነት ኤርትራ ክመጽእ ከም ዝኽእል ወይ ክመጽእ ከም ምዃኑ፣ ዳርጋ ከም ሓሳብ ይድምድም እየ። ምኽንያቱ ንህዝባዊ ግንባር ጥራሕ ኣይኮናን ንመዝኖም ነርና ኣብቲ ግዜ። ውሽጣዊ ኩነታት ናይ ደርጊ ኢና ንመዝን ነርና። ብፍላይ ኣብቲ ናይ 88 ዝተገብረ ዕልዋ ፈተነ ንመንግስቱ፣ ኣብ ውሽጦም ብዙሕ ምድኻማትን ናይ ጀነራል ምቅታል ስለ ዝነበረ፣ ደሓር እውን እቲ ናይ ራሻ ምውዳቕ ቀጺሉ። ደሓር እውን 350,000 ዝኸውን ወተሃደር በየናይ ኢኮኖሚ ኢትዮጵያ ንክንደይ ዓመት ከተካይዶ ትኽእል? እዚ እውን ይጽንቀቕ ከም ዝነበረ ይረአዩ። እቲ ናይ ሶቪየት ዝነበረ ሓገዛት እውን ዳርጋ ፈርከሽከሽ ኢሉ እዩ። ዓበይቲ መኮንናት ናይ ኢትዮጵያ እውን ብንጹር ነቲ ጉዳይ ናይ ኤርትራ ብሰላም ክፍታሕ ኣለዎ ዝብል ኣብ ውሽጢ ኢትዮጵያ ወይ ኣብ ኣዲስ ኣበባ ኮይኖም ተዛረቡ ነይሮም። ንምሳሌ፣ ጀነራል ፋንታ በላይ እቲ ናይ ኤር ፎርስ ሓላፊ ዝነበረ ኣብ ሓደ ኣብ ኣዲስ ኣበባ፣ እቲ ናይ ሕብረት ሶቪየት ወይ ናይ ኮሙኒዝም ምድኻምን ምውዳቕን ስለ ዘሎ እሞ ንሳቶም ከዓ ኣብ ዝሑል ውግእ ኣትዮም ሽግራቶም ይፈትሑ ምስ ካልኦት ሃገራት ስለ ዘለዉ ኢትዮጵያ እውን ነቶም ኩሎም ኣብ ሜዳ ዘለዉ ወይ ዝጋደሉ ወይ ውድባት ምስኣቶም ኮፍ ኢልና ሓደ ናይ ሰላም ፍታሕ ክንገብር ኣለና ኢሉ ማእከል ኣዲስ ኣበባ ተዛረበ እዩ። ስለዚ እዚታት ይሕብረካ እቲ ናይ ኢትዮጵያ ሓይሊ ይወድቕ ከም ዘሎ፣ ኢኮኖሚ ይጽንቀቕ ከም ዘሎ፣ ብቐጻልነት ኣብ ውሽጢ ታሪኾም እንድሕር ኣቲኻ ደርጊ ስልጣን ካብ ድሕዝ ክሳብ ዝወርድ 50 ጀነራላት ብዝተፈላለየ ኩነታት ኣብ ኢትዮጵያ ከም ዝተቐተሉ ጸብጻብ ኣስማቶም ትሪኦ ኢኻ። ስለዚ እዚ ሃገር እዚ ከምዚ ኢሉ ክቕጽል ከሎ ዳርጋ ንኤርትራ ከዳኸማ ከም ዘይኮነ ይርዳእካ እዩ። ኣብ መንጎ ሓደ ነገር ክመጽእ ከም ምዃኑ። Right. ብኻልኣይ ነጥቢ ከዓ እቲ ናይ ምዕራብ ሃገራት ዘሎ እቲ ናይ ኮሙኒስት ሓይሊ ማለት ናይ ሶሻሊስት ሓይሊ ንበሎ ናይ ኢትዮጵያ እዚ ዝኣክል ሰራዊትን እዚ ዝኣክል ህልውና ኣብ ቀርኒ ኣፍሪቃ ስለ ዘሎ እዚ እውን ክፈርስ ስለ ዝድለ በቲ ካልኣይ ወገን ዝሰርሕሉ ስለ ዝነበሩ ክፈርስ ምዃኑ እውን ትሪኦ። ስለዚ እቲ ናይ መንግስቱ ኣብ ሎንደን ምርኻብን እቲ ውዲታት ምግባርን ዳሕራይ ነቲ ዓዲ ጠንጢንዎ ናይ ምኻድን ኩሉ እዚታት ዝተሰርሓሉ ጉዳይ። ስለዚ ንኩሉ ጸብጻብ ከተእቱ ከለኻ ኤርትራ ሓደ መዓልቲ ነጻ ክትወጽእ ከም ምዃና ትግምግም። ኣነ እውን ከምኡ ጽበ ነይረ ማለት እዩ። ኦኬ፣ ግርም። ኩላህና ድሕሪ ነጻነት ናይ ጽቡቕ ሕልምን ባህግን ትምኒትን ነይሩና። ብወገንካ ኸ እንታይ ሕልሚ ወይ ትምኒት ነይሩካ እሞ እቲ ትምኒትካ ተማሊኡልካ ዶ? ኣነ ብመሰረቱ ኣነ ደይኮነ ዋላቶም ካልኦት ሽዑ ኣብ ቃልሲ ዝነበርና ወላ እውን እቲ ኩነታት ናይ ሃገርናን ናይ ህዝብናን፣ ብልክዕ ከይመዘና ከለና ግን ካብቲ ዝነበረ ናይ ቅድም ታሪኻት ናይ ኤርትራ ካብ ኣርባዓታት ጀሚሩ ዝነበረ ስልጣኔታትን ዝነበረ ናይ ትምህርቲ ዓቕሚ ይኹን ናይ ስራሕ ዓቕምታት ይኹን ወይ ህርኩትነት ናይ ህዝቢ ኤርትራ ኣብ መሬቱ ናይ ሰሪሖም ምንባር እዚ ኩሉታት ከም መተኣማመኒ ነጥቢ ስለ እንወስዶ ብዝኾነ ይኹን መልክዕ ኤርትራ ካብቲ ቀደም ዝነበረቶ ብዝሓሸ ክትጠብቅ ግምታት ነይሩና ማለት እዩ። ግን ብኣንጻሩ እቲ ቁሩብ ጥርጣታት ንረሉ ነበርና ምልኪ ወይ ዲክታቶርነት ወይ እውን ታሪኽ ናይ ህዝባዊ ግንባር እውን ብመጠኑ ንከታተሎም ስለ ዝኾንና፣ ስለዚ እቲ ውሽጣዊ ኣካይዳ ናይቲ ውድብ፣ እንድሕር ርኢኻ ከምቲ ንሳቶም ኣብቲ ተርእዮታት ትሪኦ ካብ 80 ዳርጋ ትምህርቲ ናይ መጺኡ ወይ ተራእዩ ክትብሎ ትኽእል ኢኻ። ብኡ ከዓ እቲ ኣብ ውሽጢ ህዝባዊ ግንባር ዝኸይድ ዝነበረ ቅንጸላ ናይ ዲሞክራሲያውያን ወይ ምሕቃቕ ናይ ንጹሃት ተጋደልቲ፣ እዚ እውን ኣብ ጥርጠራታት ስለ ዘእትወካ፣ እዚ ከይዱ ከይዱ ናብ ካልእ ጉዳያት እውን ክበጽሕ ይኽእል እዩ ዝብል ግምታት እውን ነይሩ። ስለዚ እዚ ክልቲኡ ግምታት እዚ እንዳሻቐለ እዩ ዘካይደካ። ግን ኤርትራ በቲ ዝነበረቶ ወይ በቲ ዘላቶ ናይ ጂኦግራፊ ኣቀማምጣ፣ በቲ ሕጂ እውን ንሪኦ ዘለና እቲ ግሎባላይዜሽን ናብ ኤርትራ ዝኣቱ ዘሎ፣ ቻይና ድዩ፣ ቱርኪ ድዩ፣ ኣሜሪካ እውን ሕጂ በዚ ንሪኦ ዘለና ኩለን እዚ ቦታታት እዚ የድልየን ምዃኑ ንፈልጥ ኢና ንሕና ኣቐዲምና። ወላ ቀደም ኣብ እቲ ናይ ቀርኒ ኣፍሪካ ጥራይ ፈረንሳ እዩ ሰራዊት ነይርዎ። ማለት ኣብ ጅቡቲ ይኹን ወይ ምሳና ከማን ከም ተጋደልቲ መጠን ንሪኦም ኢና። ሙሳ ዓለ ዝበሃል ዶብ ናይ ጅቡትን ናይ ኤርትራን ኣሎ። ኣብኡታት ናይ ፈረንሳ ወታደራት ኣለዉ። ወላ ተጋደልትና እውን ሓደ ሓደ ግዜ ይድይብዎ እዮም ነቲ ጎቦ። ስለዚ ኩሉ ግዜ ንሕና እንታይ ንብል ነርና? እዞም ፈረንሳውያን እዚኣቶም እንታይ እዮም ዝገብሩ ብዚ ቦታ እዚ ኢና ንብል ነርና። ስለዚ ንሳቶም ግን ነቲ ኩሉ ጥቕምታት ናይ ምዕራብ ወኪሎም እቲ ቦታ እቲ ስትራቴጂካሊ ስለ ዝኾነ፣ እሞ ኣሜሪካ እውን ካብቲ ናይ ኤርትራ ቦታታት ኣቐዲማ ለቒቓ ስለ ዘላ፣ ንሶም ብቐጻልነት ንምቁጽጻር ናይቲ ቦታ እዮም ዝኸዱ ነይሮም። እዚ ሓደ እዩ። ካልኣይ፣ እቲ ናይ ዓለም ንግዲ ካበየናይ ቦታታት ተበጊሱ ናበይ ዝመጽእ፣ እሞ ባበል መንደብ ከኣ ኣድላይነቱ ክሳብ ክንደይ ምዃኑ፣ ምስቲ ናይ ኢንድያን ኦሽን ስትሬት ዘሎ፣ ማለት ቅኑዕ መስመር ክትሪኦ ከለኻ፣ እቲ ቀንዲ ተደላይ ቦታ እዚ እዩ። ስለዚ ኤርትራ ንባጽዕን ንዓሰብን ከም ወደብ ተጠቒማ ንዝሓልፍ ዝኾነ ካርጎታት፣ ከምኡ እውን ንኢስት ኣፍሪካ ዝኣቱ ዓቢ ግደ ክህልዋ እዩ። ስለዚ በዚታት እውን ኤርትራ ክትነብር ትኽእል እያ፣ ብጀካ እቲ ደይርኡ ዝኾነ ሃብትታት ዘለዋ ዝብል ብዙሕ ትጽቢታት እዩ ነይሩ። ህዝቢ እውን ብዙሕ ትጽቢት እዩ ነይርዎ። እዚ ጉዳያት እዚ እውን ኣብ ኣእምሮ ናይ ኤርትራውያን ዝነበረ እዩ። ኮይኑ ግን እዚ ከይተፈጸመ፣ እዚ ሕልምታት እዚ ከይተጋህደ ከሎ፣ እቲ ንጠራጠረሉ ወይ ንጥርጥሮ ዝነበርና ጉዳያት መጺኡ፣ ኣብ ህልም ዝበለ ናይ ምልኪ ኩነታት ኣትያ፣ ኣይንቕድሚት ኣይንድሕሪት ኮይና ኣብ ክፉእ ኩነታት ኣትያ ንረኽባ ኤርትራ። ከምዚ ትብሎ ዘለኻ ካብ ኮነ፣ እቲ ሕልሚ ናይ ኩላህና ካብ ዘይተማልአ፣ ነቲ ሕልሚ ኣብ ግብሪ ንኽነተርጉሞ እንታይ ክንገብር ኣለና ይመስለካ? እቶም ካብ ናጽነት ሃገርናን ምዕባለ ሃገርናን ክንርኢ ተስፋ ዝነበረና ተኾሊፍና ዘለና፣ እሞ እቲ ሓድሽ ወለዶ እውን ዝሓሸ ናብራ፣ ዝሓሸ ኩነታት ተፈጢሩሉ፣ ምስቲ ኣብ ዓለም ብዝለዓለ ናይ ቴክኖሎጂ ዝወዳደር ዘሎ መንእሰይ ኣብኡታት ኣትዩ ክወዳደርን ኣፍራይን ክኸውን ትጽቢት እኳ እንተነበረ፣ ኣብ ሰዓት እዚ ግን ዳርጋ ኤርትራ ዩኒቨርሲቲ ዘይብላ ዓዲ እያ ኮይና ዘላ። ሎሚ ኣብ ዓለም ዩኒቨርሲቲ ዘይብላ ዓዲ ኣላ ኢልካ እንድሕር ሃሰስ ኢልካ ኣይትረክብን ኢኻ። ኤርትራ ግን ኣብ ከምዚ ኩነታት ኣላ። ስለዚ ክሳብ ክንደይ ድንቁርናን ክሳብ ክንደይ ጭኮናን ኣብቲ ውሽጢ ሃገር ከም ዘሎ ትርድኦ ኢኻ። ስለዚ እቲ ኩነታት ሕጂ እንታይ ንግበር እንድሕር ኮይኑ ዝድለ ዘሎ፣ ህዝቢ ኤርትራ ዝገደፈ ገዲፉ ሕጂ ናይ ሃገር ምድሓን፣ ብኸመይ ሃገር ትድሕን፣ እንታይ እንተገበርና ትድሕን፣ ኣብዚታት ኣቲና እንተተዛረብና ጥራሕ ይመስለኒ። እወ፣ ኣነ ንሱ እየ ካባኻ ክሰምዕ ደልየ ዘለኹ። እንታይ ንግበር ብናትካ ርእይቶ? እቲ ክግበር ዘለዎ ኩሉ ግዜ ንዛረበሉ እንዲና። ንሕና እኮ ኣብ ተግባር ኢና ኣቢና ዘለና። ማንም ኤርትራዊ፣ ወላ እዘን ኩለን ውድባት ይኹና፣ ወላ እዘን በርጌሳት፣ ወላ ውልቀ ኤርትራዊ ይኹን ወይ ኤርትራዊት፣ እንድሕር ኣብ ሰዓት እዚ ኣዛሪብካዮም እኮ ኣብ ሓደ መጺእና ብሓንሳብ ንስራሕ እዮም ዝብሉ። ነዚኣ ክገብሩ ነዚኣ ግን ትግበር የላን። ኣነ ነዚ ብባህሊ እተታሕዘ እዩ እየ ዝብሎ። ምኽንያቱ እንድሕር ንስኻ ናይ ኤርትራ ለውጢ ክመጽእ ዝኽእል ወጽዓታት ከም ዘሎ ተረዲእካ፣ ነዚ ወጽዓታት እዚ ሃገርካ ከተናግፋ ክትክእል ከም ዘለካ እውን ትርዳእ ኣለኻ። ንዕኡ ከዋጻጽኣካ ዝኽእል ቃልስታት እውን ክትሰርዕ ትኽእል እንኮለኻ እንድሕር ዘይሰሪዕካ፣ ስለዚ እዚ ኣነ ብዝኾነ ኩሉ ኩነታት ርእየ እየ፣ ግን ባህሊ እዩ። ናይ ባህሊ ትሕዝቶ እዩ ነቲ ኩሉ ዝሕዞ ዘሎ። ምኽንያቱ እተን ኩለን ውድባት ስምዓየን እንዶ ኣኼባ ተገይሮም ወይ መራሕቲ ውድባት ድዮም ወይ እዞም ምሁራት ድዮም ወይ እዞም ፖለቲከኛታት ድዮም ክዛረቡ ከለዉ፣ ሕጂ ኩሉ ዝገደፍና ገዲፍና ኣብ ህዝባዊ ኣኼባታት ኣቲና፣ ነቲ ህዝባዊ ኣኼባታት ጌርና ብኡ መሰረት ክንወጽእ ኣለና እዮም ዝብሉ። ስለዚ ኣብዚታት ክኣትዉ ዘይክእሉ ዘለዉ እቲ ባህሊ ሒዞም ኣሎ። ገለ ድማ ኣብቲ መሪሕነት ናይተን ውድባት ስለ ዘለዉ ኩሉ ግዜ መራሕቲ ክኾኑ ዝደልዩ እውን ኣለዉ። ስለዚ እዚ እቲ ኩነታት ንዓና ሒዙና ዘሎ። ግን እቲ ሕጂ ቁሩብ እቲ ናይ ኤርትራ ሃገራዊ ባይቶ ንዲሞክራሲያዊ ለውጢ፣ ናይ ኖርዝ ኣሜሪካ ይኹን ናይ ኤውሮጳ፣ ናይ ካልእ ኩሉ ኣብ ዝሓለፈ ሰሙን ዳርጋ ኣብ ኮሎራዶ፣ ናቱ ኮንፈረንስስ ኣኼባታት ኣካይዱ ጉዳይ ኣጻፊፉ ኣሎ። ስለዚ ኣብቲ ለውጢ ከምጻልና እዩ ዝኽእል እንብሎ ኩልና ደፊእና ኣቲና ኣብኡ እንተተቓለስና ድሓሸ። All right, thank you. ገለ ገለና ድሕሪ ነጻነት ናይ ሓርበኛታት መሰል ክሕሎ፣ ግቡኦም ክረኽቡ፣ ቤተሰብ ስውኣት ጻምኦም ክኽፈሉ፣ ህልዋት ሓርበኛታት መዓልቶም ተዘኪሩ መሰሎም ክሕሎ፣ ብዘይ ፍርሕን ራዕድን ኣብ ሃገሮም ብሰላም ክነብሩ ወዘተ እዩ ነይሩ። ነዚ ሕልምና ኸኣ ኣብ ክንዲ ኩላትና ብሓበር ንቃለስ ከም ዝበልካዮ፣ ግን ሓንቲ ሓርበኛዊት ጓል ኣንስተይቲ ኪኪ ጸጋይ ብናታ ተበግሶ ክትቃለስ ክንሪኣ ከለና እንታይ ይስምዓካ? እቶም ብረት ዘልዓልና ነዚ ናይ ሓርበኛታት ጉዳይ ጎሲናያ እንዳሓለፍና፣ እንዳሰማዕናያ ከም ዘይሰማዕናያ እንዳረኣየና፣ ብረት ዘልዓለት ሓርበኛዊት ኪኪ ጸጋይ መሰል ናይ ሓርበኛታት ክትጣበቕ ሕቕ ክትብል ከላ ከመይ ትሪኦ? ወይ ንስኻ ናይ ሓርበኛታት መሰል እንታይ ክኸውን ዘለዎ ይመስለካ? ቀዳማይ ነገር ሓፍትና ኪኪ ጸጋይ፣ ንናይ ሓርበኛታት ጉዳይ ተጣቢቓ፣ ዝኽርታትን ግቡኣትን ክፍጸም ኣለዎ ክትብል ኮላ፣ ጥራይ ብተረድኦ ዘይኮነስ ብሓቂ እትንቀሳቐሰሉ ስለ ዝኾነት፣ ክንስዕባን ክንድግፋን ከነመስግናን እዩ ዝግብኣና። ኮይኑ ግን እቶም እንብሎም ዘለና ሓርበኛታት ኣብ ኤርትራ፣ ግቡእ ማለት ካሕሳ ኣይትደልን ኢኻ ካብ ሃገርካ፣ እዚ ፍሉጥ እዩ። ግን ብግቡእ ታሪኾም ከነቐምጦም ክብረቶም ክንቦም እውን ኣይከኣልናን ኣለና። ካብ ስውኣት ጀሚርካ ክሳብ ስንኩላት፣ ከምኡ እውን ጉድለት ጥዕናታት ሃልይዎም ኣብ ሙሉእ ዓለም ዘሳቐዩ ዘለዉ ሓርበኛታት ሓንቲ ክንገብረሎም ኣይከኣልናን። ብመሰረቱ እንታይ እዩ ነዚ ወጽዓታት ኣብ ኤርትራ ዝነበረ ከውሕስ ዝኽእል፣ መንግስቲ ስለ ዘይፈጠርና እዩ። ስለዚ እቲ፣ ምሉእ ብምሉእ እኳ ዴሞክራሲያዊ እንተዘይበልና፣ ግን ኤርትራ ከዓ ናይ ዲሞክራሲ ታሪኻት ስለ ዘለዋ፣ ብግቡእ እቲ ባይቶ ይኹን፣ ብግቡእ እቲ ቅርጺ ኣመራርሓ ይኹን፣ እዚታት ኩሉ ተሰሪዑ፣ እቲ ሰልፍታት ይኹን፣ እቲ ናይ ምርጫ ሕግታት ይኹን፣ እቲ ፈራድን ኣካልን፣ ፈራዲን ሓንጻጽን ወሳንን ኣካል ዝበሃል ኩሉ እዚታት፣ three branches of the government ዝበሃል ብግቡእ ኣቑምናዮ ክንሰርሕ ስለ ዘይከኣልና፣ እቲ ጉድለታት ኩሉ ካብዚታት እዩ ዝመጽእ። ሕጂ እንታይ እዩ ብሓጺሩ፣ እቲ ናትና ተስፋታት ናይ ህዝቢ ኤርትራ ዝነበረ ብምሉኡ ተመንዚዑ፣ ተወሲዱ፣ ኣብ ዝሃሰሰሉ ኩነታት እዩ በጺሑ ዘሎ። ሕጂ እቲ ናይ ኩላትና ክብሪ ክመልስ ዝኽእል፣ ናይ ተጋደልቲ ይኹን፣ ናይ ስዉኣት ይኹን፣ ናይ ኣካለ ስንኩላን ይኹን፣ ናይ ስዉኣት ስድራ ቤታት ይኹን፣ ናይ ዝጠፍአ ህይወት ይኹን፣ ናይ ዝጠፍአ ንብረት ይኹን፣ ናይ ኩሉ ኤርትራ ብምሉኡ ክሳራ ዝኣተወትሉ፣ ንዕኡ ክንድብሶ ስለ ዘይከኣልና፣ ሕጂ ኣብዚ ሰዓት እዚ ብደረጃ ህዝባዊ ቃልሲ ኣቲና ጥራሕ ኢና ተጠሪምና ክንከይድ ንኽእል። ምኽንያቱ እቲ ካልእ ኣየስርሓናን፣ ክንደይ ዓመት ርኢናዮ ኢና። ስለዚ ኣብ ህዝባዊ ኣኼባታት ኣቲኻ ግን እቲ ንቕድሚት ገስጊሱ ክመጽእ ዝኽእል ዘሎ ክትድግፎን ክትሕወሶን ክትክእል ኣለካ። እምበር ኣነ እውን ከምዚ ኣለኒ፣ እዚ ናተይ ምንቅስቃስ ከምዚ እዩ ዝበሃል፣ እዚ ኣይሰርሕን እዩ። ሕጂ እንታይ ኢና ንርኢ፣ ፎካስ ንገብር፣ ብዝዓበየን ብንጹርን ዝንቀሳቐስ ሓይሊ ምስ ንርኢ፣ ብቐጥታ እቲ ህዝቢ ኣብዚ ክዓስል ኣለዎ። ጌጋታት እንተለዎ ይእርሞ፣ ዝጎደለ ነገር እንተሎ ከዓ ይምልኦ። ግን እታ መዋጻጽኢት ክትከውን እዚኣ እያ። ስለዚ እቲ ህዝቢ፣ ናይ ኤርትራዊ ዴሞክራሲያዊ፣ ENCDC ማለት፣ ሃገራዊ ባይቶ ንዴሞክራሲያዊ ለውጢ ቁሩብ ሓኒኑ ሕጂ ተሲኡ ይረአ ኣሎ። ስለዚ እቲ ህዝቢ እዚ ንትን ከይበለ ይደግፎ፣ ይኣርሞ፣ እቲ ዘድልዮ ሕቶታት እውን ይሕተት። ነዚ ሓይልና ንውፃእ። ካልኦት ኣለዋ እንተ ደኣ ኮይኖም ከምኡ ዝገብራ እውን ኣብ ሓደ ይምፅኡ። ኣብ ሓደ መፂና ኩላትና ሰሪሕና ንኸይድ። እዚኣ እያ ኣነ። ኢሳያስ ኣፈወርቂ፣ መራሒ ናይ ኤርትራ፣ መሰል ናይቶም ዝተሰውኡን ዘለዉን ሓርበኛታት ካብ ዘይዘከረ፣ ጎስዩ ካብ ሓለፎ፣ ኣብ መጻኢት ኤርትራ ታሪኹ ብምንታይ ኢና ክንዝክሮ? ንዓኻን ንሰማዕትን ርእይቶኹም። Go ahead ከማል። ወል፣ ንሕና ኤኒሃው፣ ሓንቲ መዓልቲ ህዝቢ ኤርትራ ዝድበሰላ መዓልቲ ኢና ንደሊ ዘለና። እዚ ኸኣ እቲ ዝነበረ ጉድለታት ድዩ ጌጋታት ኣብቲ ቃልሲ እንዳተዘርዘረ እዩ ዝመጽእ ዘሎ። ግን ብዝያዳ ድሕሪ ኤርትራ ናጽነት ወጺኣ ዝተባህለሉ ዕለት፣ እቲ ኩነታት ናይ ኤርትራን ናይ ኤርትራውያን እንዳኸፍአ ዝኸደ ክሳብ ሕጂ ኣብ ናይ ሃገር ምጥፋእ በጺሑ ዘሎ እዩ። ስለዚ ብውልቀ እንድሕር ኮይኑ፣ እዚ ሰብ እዚ ኩሉ እቲ ዝገበሮ ገበናት፣ ኣብ ውሽጢ ህዝባዊ ግንባር ይኹን፣ ኣብ ህዝባዊ ሓይልታት ይኹን፣ ኣብ ሰልፊ ናጽነት ይኹን፣ ቅድሚኡ ዝነበረ ውዲታት፣ ናይ ቃኘ እውን ምስ ኣሜሪካን ምስ ጀነራል ዳንኤል መንግስቱ ናይ ጸሓፊ ዝነበረን፣ ኩሉ እዚ ክሳብ ሕጂ ስዒቡ ዝመጽእ ዘሎን፣ ጉዳያት ሰብ ዝኽሕተተሉ ዝኽእል ኣሎ። ስለዚ፣ ብሕጋዊ ኣገባብ እቲ ዝግበር ዘሎ፣ ገበናት ኩሉ ከም ስኑድን ጽሑፍን ኮይኑ፣ ነቲ ሰነድን ነቲ ታሪኽን ተግባራትን ናይዚ ውልቀ ሰብ እዚ ርኢኻ ኸኣ መደምደምታ ናይ ታሪኹ ክትቦ ትኽእል ኢኻ። ብዝኾነ ግን፣ ብጽቡቕ ዝግለጽ ታሪኻት ኣብ ሰውራ ኤርትራ የብሉን። ናይ ቅድም ዝነበረ ሕጂ እውን እንዳቐጸለ ዝኸይድ ዘሎ ናይ ኤርትራ ምጥፋእ እዩ። ስለዚ ካብ ዝዓቢ ገበን የለን። ኣነ ከም ዓይኒ ገበነኛ እየ ዝሪኦ። ከም ሓርበኛ ክንሪኦ ንኽእል ዶ? ክሳብ እቲ ንሃገራዊ ቃልሲ ዝተቓለሰሉ ተቓላሳይ ነይሩ ክትብሎ ትኽእል ኢኻ። ዋላ ምስቲ ዝነበረ ጉድለታት ወይ ምስቲ ዝገብሮ ዝነበረ ኩነታት እውን። ግን ብድሕሪ ናጽነት፣ ክሳብ ሕጂ ዝገብሮ ዘሎ ግን ሓርበኛ ክንብሎ ኣይንኽእልን ኢና። ኣነ ክብሎ ኣይክእልን እየ ብናተይ ኣረኣእያ። ኦልራይት። 88.1 ድምፂ ኤርትራ፣ ዳርጋ ከም ክፉት መድረኽ እዩ። እንተተሓዊስኩምና ኣብ ዝህልው ኩነታት ብመንገዲ 902494287፣ ደዊልኩም ርእይቶኹም ወይ ሕቶኹም ርእይቶን ከኣ ምስ ሓው ከማል ትዘራረቡ። 88.1 CKDU, Voice of Eritrea, call us 902494287። ሃይ፣ ኣብ ላይን ዘለኻ መን ክብል? ዮሴፍ እየ ካብ ኣሜሪካ። ዮሴፍ፣ ከመይ ኣለኻ? ጽቡቕ፣ ከመይ ኣለኻ ዕማድ? ኣማን፣ ኣማን። ኦኬ። ዓውደ ዓመት ትቀራረቡ ዘለኹም? እወ፣ ዳርጋ። እምቧ፣ ኧረ፣ እንቋዕ ዘከርክዋ። ጽንሓኒ እሞ ሓንሳእ። ኣብ ላይን ኣቲኻ ዘለኻ መን ክብል? ኣነ ተስፋልደት እየ። ተስፋልደት ዮሴፍ ኣሎ ቅድሚኻ ትጽበ ዶ? ሕራይ፣ ሹር፣ ሹር። ኦራይ፣ ቅድሚ ዮሴፍ ሓበሬታ ከይረሳዕክዎ ከለኹ፣ ሎም መዓልቲ ናይ ከማል ምስ ደምደምና፣ እቲ ተሓሲቡ ዝነበረ ንረድኢ፣ ክፍለ ረድኢ ባሻይ ኢና ከነምጽኦ ሓሲብና ነርና፣ ወዲ ባሻይ። ይኹን እምበር ኣነ ንዕረፍቲ ስለ ዝኸይድ፣ እዛ መዓልቲ እዚኣ ሎሚ እያ እታ ክንብለጸላ ዘለና ናይ መጨረሻ ናይ 2018 መዓልተይ ማለት እዩ። ኦኬ፣ ዮሴፍ፣ go ahead። ኦኬ፣ ሰላምና፣ ሰላም ከማል። ያ፣ ዳርጋ ትምህርቲ፣ ቀኒና ኩላህና። ኣነ ተጋዳላይ ኣይነበርኩን፣ ክድውል ኣይደለኹን ኣብዚ ዝሓለፈ፣ ሰሙናት። ኣብ ሰሙናት። ግን ሓደ ነገር ኣብ ሓንጎልካ ዝመጽኣካ፣ ሕጂ ብዙሓት ኤርትራ ከምዛ ዝጀመርካያ፣ ታሪኽ ስለምንታይ ናይ ቅድም ንዛረብ ገለ መለ ኢልካ ኔርካ፣ እታ መጀመርያ ክተእቱ ከለኻ። ሓደ ጸገም ኮይኑና ዘሎ እቲ ታሪኽ ዘይምፍላጥና እዩ። ኮሬክት። ያ፣ ሕጂ፣ ከማል፣ ኣይ ሆፕ፣ ዕድመ ሂብዎ እታ ትመጽእ ኤርትራ፣ ዲሞክራሲያዊት ኤርትራ ተስፋ ገብር። ምኽንያቱ ሜዳ ከይድኩም ሲ፣ ኣነ ሜዳ ተጋዳላይ ኣይነበርኩም ዝበልኩኻ፣ ሜዳ ከይድኩም ተቓሊስኩም ገለ ነጻ መጺኡ። ግን እቲ ዝሓለፈ ሃላኽ ማላኽ፣ እቲ ዝሓለፈ ሽግር ክትሰምዖ ከለኻ ንባዕሉ የደንጽወካ እዩ። ሓቂ። ኣብዚ ሳመር ጸሓይ ኮይኑልና ኢልና ንዕገርግር ኢና፣ ንብዙሕ ክሳይ ንገብር ኢና፣ ኤር ኮንዲሽን ተባላሽዩ ኢልካ ብዙሕ ነገር ትገብር ኢኻ። እዚ ኩሉ ዝሓለፈ መስገንድር ክትርኢ ከለኻ ግን፣ ሓደ መዓልቲ፣ ኣጸቢቕና ነመስግኖም ግዜ መጽእ ይኸውን፣ ዕድመ እንተሂቡና ክብል እደሊ። ስለዚ ታንኪዩ ክብሎ እደሊ ንከማል። Thank you for your positive attitude. ንዓኻ እውን የቐንየልና። Go ahead ዮሴፍ፣ ሕራይ ቀጽል። ኦኬ፣ ሓደ ኒውስ ኣብ ዝሓለፈ ዓርቢ ሰሚዕካ እንተኾንካ፣ ብዙሕ ሰብ ኣይዝከሮን። ሕጂ ኣብዚ ዓርቢ፣ ዝሓለፈ ዓርቢ፣ ንኣብ ዩናይትድ ኔሽንስ ኣብዚ ናይ፣ I think ጀነራል ኣሰምብሊ ንሓማስ ንምውጋዝ ኣኼባ ነይሩ። ኣሜሪካ ዘቕረበቶ እማመ ነይሩ፣ እቲ እማመ ወዲቑ። ሕጂ ኤርትራ ካብቲ ደጋፊት ሓንቲ እያ ነይራ። ኣንጻር ሓማስ ምስ ኣሜሪካ ወጊና ማለት እዩ። ኢትዮጵያ ኣብስቴን ገይራ፣ ብዙሓት ሃገራት ናይ ኣፍሪካ ተቃዊመን፣ እቲ ውድቂ ኮይኑ እቲ ክስታይ ማለት እዩ። ሕጂ እንታይ ክብል እየ ደልየ፣ እቲ ዝንገረና ኣብ ኢንተርቪው ኣሜሪካ ዝኹሉ ትገብረልና፣ ዳሕራይ ተመሊስካ በቲ እንታይ ትገብር ገለ መለ። ሕጂ እቲ ታሪክ እቲ ክንፈልጦ ኣለና። ኩሉ እንታይ ይግበር ኣሎ ምፍላጡ ጽቡቕ እዩ። ትሩ። ሕጂ እንታይ ክመጽእ፣ ብዙሕ ግዜ፣ ኣብ ዝሓለፈ ግዜ፣ I think ዘካርያስ ይመስለኒ፣ ኢሳያስ ንኣብይ መርሓና ክብሎ ከሎ፣ ኢሳያስ ግልብጥሽ እዩ ዝዛረብ። ኣነ ዝመርሓካ እዩ ዝብሎ ዘሎ ኢሉ። ሰሎሞን መዓሾ ኢኻ መስለኒ፣ ኢሳያስ ብሓንቲ እምኒ ብክልተ ጭሩ ክወቅዕ ዝደሊ ኢሉ ነይሩ። ሕጂ እንታይ ንርስዕ ኣለና ግን፣ እዚ 20 ገለን ዓመት ታሪክ ናይ ኤርትራ፣ ናይ ኢሳያስ ታሪክ ንርስዖ ኣለና ማለት እዩ። ኢሳያስ ኣብ ዝኾነ ዝተንከፋ ውግእ ተሳዒሩ እዩ። ኣብ ዝኾነ ዝተንከፋ ይሰዓር። ኣላ ምስ ወያነ ተሳዒሩ እንድዩ። ኣብ ምስ ወያነ ተሳዒሩ፣ ኣብ ጅቡቲ እውን ኣይተዓወተን፣ ምስ ሱዳን እውን ተሳዒሩ። ኣብ ዝኾነ ንሱ ዝተንከፋ ዝተዓወተላ እውን ሓንቲ ነገር የላን። ኣብዛ ናይ ሕጂ ሕቶይ ከተእትወኒ ደሊኻ እዛ ናይ እምበር። ሕጂ ከዓኒ እንተ ምስ ኣምሓራ ተወጊኑ፣ ኣምሓራ ንባዕሎም ክዛረቡ ኣለዉ፣ ንኣብይ ትሪዝን ይብልዎ ኣለዉ። ምክንያቱ ምስ ወጻኢ ጸላኢ ተሓባቢርካ ሓደ ክፋል ናይ ኢትዮጵያ ከተጥቅዕ ምፍታን እዚ ትሪዝን ይብልዎ ኣለዉ። ዮ፣ ኢድካ ኣውጽእ ይብልዎ ኣለዉ ብሓጺሩ። እዋ። ከምኡ ይብልዎ ኣለዉ። ሕጂ እንታይ ክብል ደልየ፣ ኢሳያስ ከምዚ ዝሓስቦ፣ ይሓስቦ ኸውን፣ ከምዚ ኣለካ ምስ ብጫት መርቂንካ ትገብሮ ነገር፣ ንዓና እዩ ዘጥፍኣና፣ ንዓና እዩ ሽግር ዘእትወና፣ ንሱ ክንፈልጥ ኣለና። ምክንያቱ ታሪክ ናይ ሰብ ስለ ንፈልጦ፣ ከም ዘይዕወት ስለ ንፈልጥ፣ ኣብ እንታይ ክንገብር ኣለና፣ ክንዛረብ ኣለና፣ ክንዛረብ ንኽእል፣ ብዙሕ ነገር ክግበር ኣሎ፣ ይኽእል እዩ። ትሩ። ኣምሓሩ፣ ኦሮሞ ኣፍ ኣውፂኦም ክዛረቡ ከለዉ፣ ናና ህዝቢ ክሳብ ሕጂ ኣፉ ተዓፅዩ እዩ ዘሎ። ኢንፋክት፣ ዝገርመካ ነገር ከም ኣብዚ ሕቶ ክትመፁ እያ፣ ከም ፃዕዳ እያ ሓሲበያ ነይረ ናብ ከማል፣ ድሕሩ ንዕኡ እውን ክንሓቶ ኢና ድሓር። ግን እዚ ትብሎ ዘለኻ ኩሉ ሓቂ እዩ። እወ። ሓንቲ ነገር ዘይርድኣና ዘሎ ግን ኢሳያስ ጥራይ ኣይኮነን፣ እቶም ንዕኡ ዝድግፉ ሰባት እዮም ቀንዲ ዕንቅፋት ዝኾኑ ዘለዉ። እወ፣ ግን እንታይ ይመስለካ ጸገምና ዘሎ? ሓደ ነገር እንተተዝፍታሕ ጽቡቕ ነይሩ። እዚ ንምሳሌ፣ ህዝብና ናይ ቲቪ ገለ ሰብ እምበር ናይ ኒውስ ገለ ብሬድዮ ገለ ብዙሕ ክስታይ ኣይገብርን እዩ እምበር፣ ሕጂ ናይ ከም ሳተላይት ቲቪ ከም ናይ ኢሳት ናይ ኢትዮጵያ ገለ እንተዝህልወና፣ ኣብቲ ዓዲ መዓት ናይ ንቕሓት ሽግር ኣሎ። ዝኾነ ሰብ መጺኡ ብባዶ ሰለስተ ዓዲ ፋብሪካ ንፋብሪካ ክኾን እንተ ኢልዎ እቲ ሰብ ይኣምኖ። ኤግዛክትሊ። ክንደይ ግዜ ከምኡ ተባሂልና ኣይብልን እዩ። ያ፣ ያ። ሕጂ በብዘለናዮ ነቲ ናቶም ደገፍቲ ከነፍሽሎም ክንክእል ኣለና። እቲ ሓቂ ሲ ክወጽእ ኣለዎ። ታንክ ዩ ዮሴፍ። ብጽሑፍ ሜድያ ድዩ፣ ብገለ ሜድያ ድዩ፣ ብዝኾነ ሜድያ። ሓቂ። ዳሕራይ ሓደ ነገር ኣብ ግምት ዘይነእትዎ ከኣኒ፣ ኣብ ኤርትራ ሚሊታሪ ኣለና ክንብል ኣይንኽእል ኢና። ዲፈንስ ሚኒስተር ዝበሃል ብሚሊሻ እዩ ቆይሙ ዘሎ። እቶም ጀነራላት ናቶም ሕርሻ ኣለዎም፣ ናቶም ከብቲ የርብሑ፣ ናቶም ንግዲ ኣለዎም። እቲ ምስኦም ዘሎ ሰራዊት ከምዚ ናቶም ዓስከር እዩ። ሕጂ ብሚሊታሪ ኣካዳሚ ዝተሃንጸ ሰራዊት የብልካን። የለን። እዚ ከዓ ደይ መደይ ኢሉ ዝተሰርሐ እዩ። ሕጂ ከምዚታት ሒዝካ ሽግር እንተመጺኡ ኣብ ኤርትራ ክትዕወት ኣይትኽእልን ኢኻ። ክትከላኸል ሃገር እውን ኣይትኽእልን ኢኻ። ሕጂ እቲ ዝመጽእ ሳዕቤን ኣጸቢቕና ክርድኣና ኣለዎ። እምበር ሕጂ ናይዞም ደገፍቲ ናይቲ መንግስቲ ዝዛረብዎ ብዛዕባ ሕጂ ሰላም ኮይኑ እዩ፣ እዚ እንታይ ዝበሃል፣ እዚ እገዳ ተላዒሉ እዩ እሞ ኢኮኖሚና ከምዚ ገና ከነማዕብል ኢና ገለ መለ ዝበሃል የለን። ገና ናብ ናይ ወያነ እዮም ዘለዉ። ያ፣ ያ፣ ክንመጾ ኢና ኩሉ እዚ። እቲ ውግእ ገና ከም ዘይተወድአ። ሕጂ ንዓና ከዓ ማዕረ ክንደይ ከም ዝልክመና ክንርዳእሉ ኣለና። ሕጂ እታ እንታይ ጸገምና ዘሎ፣ ንሕና ናይ መሪሕነት ጸጋም እዩ ዘለና። ኩሉ ሰብ ኤርትራዊ ዓቕሊ ጽበት እዩ ኮይንዎ ዘሎ። ሕጂ መሪሕነት ተሳኢኑ ዘሎ። የስ፣ ግን ብናትካ ርእይቶ ናይ መሪሕነት ለውጢ ብኸመይ ክነምጽእ ንኽእል? እወ፣ ንሳ ከመይ ኢላ ከም ትመጽእ፣ ንሳ ተስፋ ገብር እምበር ኩሉ ሰብ ሕሙም እዩ ዘሎ። ሕቶ ናይ ሚልዮን ቅርሺ እያ እዚኣ። እዚ፣ እወ፣ ንሳ እታ ዝበርትዐት፣ ምኽንያቱ መራሒ ዘይብልካ ምንቅስቃስ ክትዕወት ኣሸጋሪ እዩ። ግን ኩሉ ግዜ እንታይ ኢና ክንጥንቀቕ ዘለና? ፓኒክ፣ ኣብ ፓኒክ ሞድ ኣይኮናን ዘለና። ትሩ። እዚ ናይ ኢትዮጵያ ኩነታት ንባዕሉ ናታቶም ሽግር ኣለዎም። ብዙሕ ንዓና ከስጋኣና ክእል እዩ ኣብቲ ናይ ሰላምና። ግን ከምቲ ናይ ቀደም ናይ ሃይለስላሴ መፅኦም ክጎብጡና እዮም ገለመለ ዝበሃል ካብ ሓንጎልና ክነውፅኦ ኣለና። በርቲዕና ክንቃለስ ኣለና። ንቕሓት፣ ንቕሓት፣ ካብ ኩሉ ንቕሓት ከነበርትዕ ኣለና። እዚኣ ኢትዮጵያ ዮሴፍ ሓወይ መፂኦም ኣይጎብጡናን እዮም፣ ግን ባዕልና ኢድና ንህብ ኣለና፣ ባዕልና ንህቦም ኣለና። እወ፣ እወ፣ ግን እንታይ መስለካ፣ እንተሰሪሕናሉ ዋላ እዚ ኢትዮጵያ ዘሎ ህዝብና ንኸይዱ ዘሎ ክምለስ እዩ። ምክንያቱ ዘውፅኦ ምክንያት ዓዱ ፀሊኡ ኣይኮነን ወፂኡ። ሕጂ ግን ብዙሕ ስራሕ ከድልየና እዩ። ናይ ግድን። ናይ ግድን ብዙሕ ስራሕ ከድልየና እዩ። ሕጂ ንዓኣቶም ከነርክቦም ብኢኮኖሚ ድዩ፣ እንታይ ዓይነት ኢኮኖሚ የድልየና፣ ብዙሕ ዝርርብ፣ ብዙሕ ክትዕ፣ ብዙሕ ነገር ከድሊ እዩ እምበር፣ እታ ዓዲ ጠፊኣ ኣይትጠፍእን እያ። Alright. ዝሓሰብዎስ ኣይትጠፍእን እያ። Thank you. Thank you, thank you ዮሴፍ። Okay. ተስፋ ልደት ኣብ ዝህሉ ኩነታት ድዩ ዘረባኻ? እወ። እንታይ መርሓባ፣ ደኣ? ሰላም፣ ሰላም፣ ሰላም። ሰላም፣ ስማዕ ኣለኹ ዶ? እወ። ኦኬ፣ ሰላም፣ ናዝ፣ ሰላም ኩልኹም ብጾት፣ ሰላም፣ ሓርበኛ ከማል። ብሓቂ መርሓባ መቸም ሕጂ እንታይ ክብል መስለኩም ብሓጺሩ ሲ፣ እቲ ኩሉ ንከማል ዝግባእ ዘረባ ናእዳ ተባሂሉ እንድዩ። ሕጂ እዚ መጽሓፍ ናይ ከማል ብዙሕ ትምህርቲ ወሲድናሉ ኢና። ሕጂ ኣብቲ ናይ ሎሚ ጉዳይ ክንኣቱ መታን፣ ትጽቢትና በኒኑ ከይተርፍ ሲ እንታይ ንግበር ንዝብል ናይ ናዝ ሕቶ እንታይ ዝብል ርእይቶ እዩ ዘለና? ኣነ፣ ኩሉ ገዲፍና፣ ኩላህና ደጉደልናዮ ሕሉፍ ተመክሮ ኣሎ። ኣብ ዝነበርና ንንበር። ሕጂ ሓደ ልዕሊ ሓደ እቲ ደረጃታት ናይ ጉድለታትናን ነውርታትናን ጽቡቕናን እውን ከይተረፈ ክፈላለ ደረጃ ክህልዎ ይኽእል እምበሪ፣ ኣብ ስራሕ ሽምካይ ዶ ቃልሲ ዝበሃል ዝኣተወ ኣብ ካልእ ስራሕ እውን ናይ ንግዲ እውን ተጉድልን ተጥፍን ኢኻ እሞኒ እንታይ ክብል ኣነ ዝበለ መስልኩም? ንሕና ኤርትራ ክትህሉ እንተ ደኣ ኮይና፣ ኤርትራውነት ከዓ ክህሉ እንተ ደኣ ኮይኑ፣ እቲ ከማል ዝበሎ በኒኑ ከይተርፍ እቲ ሕልምናን ትጽቢትናን ንሕና ንህላዊ ኤርትራ ክንትስእ ኣለና ብሓባር። ወሸሎ ደኣኒ ኣብ ህግደፍ ዝነበሩ ንኢሳያስ ዘጣቕዑሉን ዘገልገልዎን እውን ከይተረፈ ምሳና ነዚ ዘሎ ሕጂ ኩነታት ተረዲኦም ደው ክብሉ ንሃገሮምን ንመንነቶምን ይምረጹ እምበር፣ ንሕና ሕጂ ዘለናዮ መድረኽ ናይ ምውንጃል ሕሉፍ ታሪኽ ኣይኮነን። ሕሉፍ ታሪኽ ንመሃረሉ ብሓጺሩ። ሕሉፍ ታሪኽ ከም ዘለዎ ኮፍ ነብሎ። እሞኒ፣ እንታይ ክብል ኣሎ ኢሳያስ ኣብታ መጨረሻ ዝበልካ ናዝ ሓርበኛ ክንገብሮ ንኽእል ኢሳያስ ዝብል ዘረባ ፍጹም ኣይምልከቶን እዩ ሓርበኝነት። ምኽንያቱ ፍርቂ ፍርቂ ታሪኽ ሓርበኝነት የለን። ቅንዕና እንተ ደኣ ነይርዎ ኮይኑ ካብ ክገስ ከሎ መወዳእቱ ከዓ ቅኑዕ እዩ ዝኸውን። እቲ ኩሉ እንዳጥፍኦን እንዳንደዶን እንዳብሮሰን ዝመፀ ባህልን ታሪኽኒ፣ ናይ ህይወት ሰብኒ ከይተረፈ ኣብ መጨረሽኡ ከዓ ንኤርትራ ኢሉ ከም ዘይገበሮ ሕጂ ኣብ መዘምዘምታ ኣብ በፂሑ ኣሎ ብሓፂሩ። ኦኬ፣ ሓንሳ ኣብ ምፅንሓኒ ተስፋ ልደት ኣብ ላይን እትየካ ዘለኹ መን እያ? ሃይላ ኪኪ ጸጋይ፣ I can ኪኪ hold. ክጽበይኒ ኢኸ። ኦኬ፣ go ahead፣ ቀጽል ዕቑባይ። ኢትዮጵያ እንተኾነት ከዓኒ ምስ ኢትዮጵያ ንሕና ጉርብትና ከድልየና እዩ ከም ኩለን ጎረቤታት መጠን፣ ግን ኢትዮጵያ ኣብ ኤርትራ ጀኖሳይድ ፈጺማ እያ። እዚ ዘለናዮ ወርሒ ንባዕሉ ወርሒ ታሕሳስ ናይ ፈርስት ዝዓበየ ጀኖሳይድ ናይ ዑና እዩ። ኣብ ልዕሊ ሲቪላውያን ተራ ህዝቢ ምግቢ ክንበኩም ተኣከቡ ኢሎም ሓዊ ዘንደድሉን ብኻራ ኣንስቲ ጡብ ዝቆረጹሉን ግዜ እዩ። እዚ ዘለናዮ ወርሒ ምስ ናይ ዑና ጀኖሳይድ ተተሓሒዙ ጅግና ስዉእ ገብረህይወት እምብርቲ እውን ክዝከር ግብኦ ጓሉ ትቕልቀል ስለ ዘላ ሕጂ ኣብዚ ፍረወይኒ ንተሸማ እርገቱ ቀቲሉ ቆቢዑ መንጢሉ ዝወፀ ጅግና ሕነ ናይ ዑና እዩ ማለት ብሓፂሩ ውፅኢቱ። ስለዚ እንታይ ክብል ብሓፂሩ ኢትዮጵያ እቲ ኩሉ ኣብ ዑና ኣብ ዓዲ ኣቤት ኣብ ምስያም ኣብ ሃዘሞ ኣብ ኩሉ ኤርትራ ኣብ ዝፈፀመቶ ገበናት ጸረ ሰብኣውነት ከይተሓተተት ሕጂ ንኢትዮጵያ ክመተላ እየ ከዓ ኢልና መደምደምታ ኣቶ ኢሳያስ። እዚ ካብ ኮነ ናይ ኢሳያስ ውፅኢት ካብ መሰረቱ ውዲትኒ ተንኮልኒ ብኣስራተ ካሳን ብሲኣይኤን ብሞሳድኒ ኣብ መጨረሽኡ ከኣ ነቶም ኩሎም ሊቃውንትን ሓርበኛታትን ገባር ከይተረፈ እናጥፈአ ዝመጸ ስለ ዝኾነ ናይ ሓርበኝነት ዝበሃል ሽም ዘይኮነሲ፣ ኣይምልከቶን እዩ። ናይ ወንጀልኒ ናይ ጭካንን ጥራሕ እዩ ዝምልከቶ እሞኒ ንሕና እንታይ ንግበር ኣብ ዝብል እየ ከተኩር ደሊ ኩልኻትኩም ኣሕዋት። ዋላ እውን እቶም ኣብ ህዝባዊ ግንባር ዝነበርኩምኒ፣ ህዝባዊ ግንባር እኮ ሓርበኛዊ ውድብ እዩ። ኣብ ህግደፍ ኮንኩም እውን ኢሳያስ ዘጠቃዕኩምሉ፣ እዛ ሕጂ ኤርትራ በጺሓታ ዘላ ኩነታት እንተ ደኣ ብልቢ ትስማዓኩም ኮይና፣ ትስወጠኩም ኮይና፣ ሕጂ ሓቢርና ንስራሕ። ብዛዕባ እቲ ናይ እዚ ባይቶ ዝበሎ ከማል እውን፣ ዋል 7 ዓመት ኣንፎርቹነትሊ ኣይሰርሐን። እቲ ዕላማ ቅኑዕ ነይሩ እዩ። ዘይሰርሐ ባይቶ ግን ሕጂ ንዕኡ ክነትስእ ዘይኮነስ፣ ሓድሽ ንዕኡ ነቲ መትከላት ከይወረገጥካ፣ ሓድሽ ብኩሉ ዝብገስ ናይ ኩሉ ባይቶ ምግባር ግን መፍትሒ ይኸውን። ቀለቤት ናይ ደገን ናይ ወጻእን ምትእምማን ከኣኒ ኣደልዲሉ፣ እቲ ኣብ ደገ ዝግበር ምሕዝነት ይህሉ፣ ንዕኡ ተተሓሒዙ ከኣ ንውሽጢ ዝኣቱ ቀለቤት ዝምድና ናይ ተቓለስትን ናይ ጸረ ዲሞክራሲያዊ ሓይልታትን ከኣኒ እንተገበርና፣ እዚ እቲ ፍታሕ ድብል ኮይኑ ስምዓኒ። Thank you. ካብኡ ሓሊፉ ግን ኣነ ኸ፣ ንሕና እንታይ ንግበር ዘይኮነስ፣ ኣነ ኸ እንታይ ክገብር ኣለኒ ኢልና ንበገስ ማለት እዩ ብሓጺሩ። Right. ኣነ ኣብ ዘለኹዎ ዓመት ወዲ 62 ዓመት ስለ ዝኾንኩ፣ እቲ ቀደም ክገብሮ ዝኽእል ኣይግብኣኒ እዩ። ንዑ ትገብርዎ ብደረጃኦም። ኣነ ግን ብግዜይኒ ብገንዘበይኒ ንኤርትራ ዝኸውን ኣይበቅቕን እየ። Thank you. እዚኣ Thank you. ናተይ ወድሓንኩም። Thank you፣ ተስፋልደት። ሓርበኛ ተስፋልደት፣ ከምኡ እውን ዮሴፍ ዝሃቦ መግለጺ ነይሩ። ብጣዕሚ ትምህርታዊ ዝኾነ ናይ ክልቲኦም። ኪካ ኣትያ ኣላ። ብድሕሪኡ ምናልባት ኣጣሚርካ ናይ ክልቲኦም ምስ ናይ ኪኪ ደሚርካ ዶ ክትህብ ትኽእል ርእይቶ ከማል? ሕራይ። ሕራይ። ኪኪ ከመይ ትቕኒ? ሰላም፣ ሰላም ንኩልኹም። ደሓን እየ። I hope everybody is well። ሰላም ከማል፣ ሰላም ናቲ። ኣነ እታ ብዛዕባ መዓልቲ ሓርበኛታት ዝተዛረብኩምላ፣ I think፣ ከማልን ብዙሓትን ኣብ ንሕና ዘይመደብናዮ እዮም ተረዲኦማ ዘለዉ። ናስ ካብቶም መጀመርታ ኣባላት ኢኻ። ንሕና መዓልቲ ሓርበኛታት ኣብ ወጻኢ፣ ኣብ ዲያስፖራ ዝበልና፣ ናይ መንግስቲ ስራሕ ክንወርስ ወይ ናይ መንግስቲ ስራሕ ክንሰርሕ ኢልና ኣይኮናን። እንታይ ደኣ ኩሉ ሓርበኛ ክራኸብ፣ ሰላም ክበሃሃሉ እዚኣ እያ። ሓንሳእ እሞ ኪኪ፣ ሓንሳእ ኣብ ላይን ኣቲኻ ዘለኻ መን ኢኻ? ያ፣ ናዚ ኣብርሃም መድሃኒ እየ፣ ደሓን ሪጋ ክጽበየካ እየ። ኮምፒውተር ከፊትካ ኣለኻ፣ ፕሊስ ሚውት ሕራይ፣ ግበራ። ሕራይ፣ ክዓጽዋ እየ። ቀጽል፣ ቀጽል ኪኪ። ኦኬ። መዓልቲ ሓርበኛታት ኣነ ብዙሕ ዝጽሕፈልኩም ዘለኹ፣ ዝደፍኣላ ዘለኹ፣ እንታይ እያ? ሓርበኛታት ናይ ኤሪትራ፣ ጀብሃ፣ ሻዕብያ፣ ዋርሳይ ከይተባሃለ ኩልኹም፣ ኩልኽን ተራኺብኩም ኣብ ሓንቲ ቦታ፣ ኣብ ሓንቲ መዓልቲ፣ ሓንሳብ ኣብ ዓመት ተራኺብኩምሲ፣ ሰላም ክትበሃሃሉ፣ እቶም መንእሰያት ክፈልጡኹም፣ ታሪኽ ክትነግሩ፣ ተፈላሊኹም ምእንቲ ከይትነብሩ እያ እታ ጉዳይ። መንግስቲ ኣይገበሮን፣ መንግስቲ ኣይሓሰቦን፣ we know that። ሓድሽ ነገር ኣይኮነን እዚ ንዓና። ግን ናይ መንግስቲ እንታይ ገይሩ፣ እንታይ ዘይገበረ ዘይኮነሲ፣ ንሕና ኸ እንታይ ንገብር ኣለና? ሰላም ክንብለኩም፣ የቐንየልና ክንብለኩም ግቡእና ኮይኑ፣ ሓላፍነት ናታትኩም ሓርበኛታት ማለት እዩ። ተራኺብኩም፣ ኣብ ፊት ንፊት ኮይንኩም ትፋጠጡ ኣለኹም። ምሳሌ ክህበኩም ንመረዳእታ። ስውኣት ናይ ጀብሃ ስእልታት ይወፅእ ኣብ ፌስቡክ፣ ኣብ ዌብሳይት። It's good። እሞ እዚ ድማ ስዉእ ናይ ኤሪትራ እዩ ኢለ ናይ ብርሃነ ስእሊ ክሰደሎም ከለኹ ኣየእትዋን እዮም። ብርሃነ ናይ ህዝባዊ ግንባር ስዉእ ስለ ዝኾነ ወይ ተጋዳላይ ስለ ዝነበረ። እዚኣ እያ እታ ፍልልይ። ንኤሪትራ፣ ወላ ጽባሕ መንግስቲ ተረኪብኩም ኣብ መንጎ ሓርበኛታት ሰላም እንተዘይመጽዩ ሰላም ኣይክህሉን እዩ ኣብ ኤሪትራ። ከምኡ እውን ህዝቢ ኤሪትራ እቲ ዝግባእ ክብሪ ንሓርበኛታት ተዘይሂብና ቅዋም ንብል ኣለና፣ ቅዋም ደሊና ንብል ኣለና። ዓንዲ ሕቖ ናይ ቅዋም ሓርበኛታትና እዮም። ህዝቢ ከምቲ ኣሚኑኩም ምሳኹም ዝተጋደለ ሓቒፉኩም መንግስቲ ዓዲ ክትኣትዉ፣ መንግስቲ ክትምስርቱ፣ ሰላም ክተምጹልና ንደሊ ኢና። ግን ፍልልይ ኣሎ ኣብ መንጎ ሓርበኛታት። እዚኣ it's an elephant everybody is ignoring, but we can't ignore it። ናስ ከማል፣ ኣነ ንክንደይ ይዛረብ፣ ንክንደይ ይጽሕፍ ኣለኹ፣ ወላ ኣብ ዌብሳይት ዘይወጽእ ጽሑፋት ግን ይዛረብ ኣለኹ። ኩሉ ዝተዛረብኩዎ ኤሪትራዊ ናይ ኦፖዚሽን ድዮም፣ ንመንግስቲ ዝኣምኑ ድዮም፣ ንመንግስቲ ዝቃወሙ ድዮም፣ ክብርቲ ሓሳብ እያ። ግን ናይ መንግስቲ ስራሕ ይብሉ። ናይ መንግስቲ ስራሕ ኣይኮነን ሰላም ኣብ መንጎና ክነምጽእ። ናትና ሓላፍነት እዩ ሰላም ክነምጽእ። ሓርበኛታትና ድማ ካብ ኣኼባ ናይ ጀብሃ ዋንስ ኤ የር ዝግበር፣ ኣኼባ ናይ ሻዕብያ ዋንስ ኤ የር ዝግበር፣ ኣኼባ ናይ ሓርበኛታት ኮይና ዘይትተርፍ፣ ከምኣ ኮይና ዘይትርከብ። እንታይ እያ ተዓቐበት? ካብዚ ንላዕሊሲ እንታይ ኢና ክንሳቐ? ሓርበኛታትና ሓንቲ መዓልቲ ኣብ ዓመት ትውሕደኩም እያ፣ ካልእ ግባኣኩም። ግን ኣብኡ ንኽንበጽሕ ንስኻትኩም እውን ሰላም ክትበሃሉ ኣለኩም። ናይ መንግስቲ ሓላፍነት ኣይኮነትን፣ ከማል ሓወይ። ናታን ናተይን ናይቶም ዝሓለፉን እቶም ዘለኹም ሓላፍነት እያ። ግዲ ይብልክን፣ እቶም ክቃለሱ ዘይደልዩ ጥራይ እዮም ሓላፍነት ናይ መንግስቲ ዝብሉ እምበር፣ ሓላፍነት ናይ መንግስቲ ከም ዘይኮነ ኩላህና ንፈልጦ ኢና። ናዝ፣ ኣነ፣ ካብ ንኻልኦት ኣቕሪበ ዘይኮንኩሲ፣ ንዓኻ ብዙሕ ግዜ ይድውለልካ እየ፣ ብሕልፊ፣ ቁሩብ ክባሳጮ ከለኹ። እንታይ እዩ ዘባሳጭወኒ? ክጸርፉኒ ከለዉ፣ መን ልኢኹኪ ኢሎም ይጽሕፉለይ። ጃሱስ ናይ ክስቶ ድዩ ናይ ክስቶ ኢሎም ይጽሕፉለይ። I ignore it. Yeah, that's the best way. ግዜ የብለይን ንኸምኡ ጸርፊ። ግን ኣነ ዝብሎም፣ ገሊኦም ድማ ዝጸርፉኒ ዘለዉ ሓርበኛታት እዮም። እንታይ ክትረኽብላ ኢሉኒ ሓደ። እዚ ጋርቤጅ ትዛረብዮ ዘለኺሲ እንታይ ክትረኽብሉ ኢሉኒ። ኣነ ዝረኽበላ ኢለዮ። እታ ዝበለጸት ሆስፒታል ናይ ሓርበኛታት ኣብ ኤሪትራ ዝተሰርሐት ኣብታ ካንቸሎ ክትኣቱ ክርእየካ። እዚኣ እየ ዝረኽበላ። እዚኣ እየ ዝደሊ። ግን ጸርፊ ጠጠው ከብለና የብሉን። ዘይተረድኦ ሰብ ክርዳእ ተስፋ እንዳገበርና፣ ግን ሓርበኛታትና እቶም ቀንዲ ክልተ ግሩፖ ጀብሃን ሻዕብያን ብሓንሳብ ኣብ ሓንቲ ጣውላ ኮፍ ተዘይኢሎም፣ we are going nowhere. All right. That's what I believe and that's what I hope. የቐንየለይ። Thank you, ኬኬ። ከማል፣ ኣብ ላይን ዘለኻ ኣብርሃም መድሃኔ ሓቂ ዝብልካኒ? እወ፣ ኣነ ኣብርሃም መድሃኔ እወ። ያ፣ ካበይ ኢኻ ትድውል ዘለኻ? ኣነ ካብ ኮሎምበስ ኦሃዮ ድውል ኣለኹ። ኦኬ። ኦሃዮ። ክትጽበ ትኽእል ኢኻ ቁሩብ። ከማል፣ ዮሴፍ ርእይቶ ብጣዕሚ ዘድንቕ ርእይቶ ሂቡ፣ ተስፋ ልደት ወሲኹሉ፣ ኪኪ ኸኣ ሰሊሳቶ። ጽንሓኒ እሞ ሓንሳእ። ኣብ ላይን ዘእተኻ መን ኢኻ? ኣብ ላይን ሕጂ ዘእተወካ ዘለኹ መን ኢኻ፣ ፕሊስ? ሶሪ፣ ክጽበ ኣለኹ። መን ኢኻ? መዓሾ። መዓሾ፣ ኦኬ፣ ቅድሜኻ፣ ኣብርሃም መድሃኔ ኣሎ። ኦኬ። ሰለስቲኦም ርእይቶ ናይ ኪኪ ፍልይ ዝበለ ርእይቶ እዩ። ኪኪ እምነታ ኣብ ልዕሊ ሓርበኛታት፣ ኣነ እኳ እየ ክጠውዮ ዝደሊ ኩሉ ግዜ ምስኣ፣ ኣብ ዘይተሓስቦ መንገዲ ወስዳ እምበር፣ ንሳ ናይ መጀመርያ ትምኒታ ሓርበኛ ሓንቲ ግዜ ኣብ ዓመት ጀብሆምን ሻዕቢዖም ክዝከሩ ኣለዎም። በዚኣ እያ እታ ነገር ተጀሚራ። ካብዚ ሓሊፍና ግን ናብ ኣድቮካሲ ግሩፕ ንኸይድ፣ ዝጣበቐሎም ሰብ ብዝብል ኣረኣእያ እውን ኣነ ድግፎ። ሓርበኛታት ብሓንሳእ ኮፍ እንተኢሎም፣ እሞ ኩሎም ብሓንሳእ እንተ ደኣ ሰሚሮም፣ መሰሎም ክሓቱ ተጀሚሮም፣ ሓደ ዓይነት ናይ መንገዲ ስምረት እዩ ዝብል እምነት ኣለኒ ኣነ እውን ብወገነይ። እዚ ኩሉ ደንበ ተቃወምቲ፣ ክጥርንፉና ካብ ዘይከኣሉ፣ እታ መሰል ናይ ሓርበኛታት ናይ ኩላና ስለ ዝኾነት ክጥርንፈና ትኽእል እያ ዝብል እምነት ኣለኒ። ብራቮ ኪኪ እየ ዝብል። ዮሴፍ ጽቡቕ ርእይቶ ሂቡ ነይሩ። እንታይ ክንገብር ከም ዘለና ተስፋ ልደት እውን ከምኡ። ስለዚ ናትካ ብጠቕላልኡ ሕጽር ቢልካ ሰብ ጽበየካ ኣሎ። ርእይቶኻ እንታይ ይመስል? ጽቡቕ። ዮሴፍ ኩሉ ግዜ፣ ሰፊሕ ዝኾነ ርእይቶ ብዛዕባ ህዝብን ሃገርን ኣለዎ። ምስቲ ናይ ወጻኢ ዘሎ ኩነታት እውን የዛምዶ እዩ፣ ምስቲ ዓለም ለኻዊ ኩነታት እውን የዛምዶ እዩ። ቫልዩብል ዝኾነ ፖይንትስ እዩ። ስለዚ ኤርትራ ክትጠፍእ ከም ዘይኮነት፣ እዩ ኣረጋጊጹልና። ክንገብሮ ንኽእል ቃልስታት እውን ምስኡ ሓቢሩ ኣሎ። ተስፋ ልደት ብዕቱብነት ሓድነትና ከመይ ገይሩ ክረጋገጽ ከም ዘለዎ፣ ንድሕነት ሃገር ብሓባር ከመይ ጌርና ክንሰርሕ ከም ዘለና ኣመልኪቱ ኣሎ። ኪኪ እውን፣ ሕድሪ ጀጋኑ ወይ፣ ናይ ስምኣታትናን ስውኣታትናን ሓላፍነት ከመይ ጌርና ኣብ ሓደ መጺና ንሕና ከም መሰረት ሓድነትና ነረጋግጽ፣ እቲ ሓድነትና ከኣ ናብ ሃገር የንጸባርቕ ዝብል እዩ። ሰለስቲኦም ዳርጋ ጽንዓትን ሓድነትን ናይ ቃልስን ናይ ህዝቢ ኤርትራን መጻኢ ዕድሉን እዮም ክገልጹ ጸኒሖም። ስለዚ ጽቡቕ ርእይቶታት እዩ፣ ጽቡቕ ትምህርቲ እዩ። ኦኬ፣ ቴንክ ዩ። ኣብርሃም፣ ኣብዚ ሓድሽ ኩነታት ዲኻ ትዛረብ ሕጂ? እወ፣ ልክዕ እዩ። ዓንተወይ ብዘየጋባብ እንዳኣትየ፣ ሕጂ እቲ ሕጂ ከ እንታይ ንግበር ዝብል ኣምጺኻ ዘለኻ ተረዲኡኒ ኣሎ። ግን ብዘየጋባብ ስለ ዝኣተኹ ኣገባብ ክገብረሉ እየ ደልየ። መጀመርያ ንኩልኹም እቶም ተዘንትዉን ትጸውዩን ዘለኹም ምኩራትን ሓርበኛታትን ተጋደልቲ ተጋድሎ ሓርነት ኤርትራ ጥዕና ሃበለይ ይብል። ብፍላይ ንከማል ኢብራሂም ድማ መዘና ዘይብሉ ስራሕ ትሰርሕ ኣለኻ እየ ድብል። ብጣዕሚ እየ ደመስግነካ። ዋላ ዝጎደለ ነገር ተለዎ ብጣዕሚ ዘሐጉስ እዩ። ኣብቲ ስኢነካ ድበልካኒ ግን ምስ ተኽለ ተራኺብና ምስ ኣዕለልና ከማል ከምዚ ክገብር ኣሎ ዶ እሞ ተዘክሮ ከምዝን ከምዝን ኣሎ ክድውለልካ እዩ ሂበካ ኣሎ፣ ሂበዮ ኣለኹ ቴሌፎን ስለ ዝበለኒ እጽበየካ ነይረ ኣይደወልካለይን። እቲ ዝበለጸ ኣነ ድብሎ ደሓን ከም ናተይ ርእይቶ እንድየ ሙሉእ ክኾነልካ እቲ ዝገበርካዮ ተወዳዳሪ ዘይብሉሲ ኣብ ነፍሲ ወከፍ ስንጭሮ፣ ሩባ፣ ጎቦ፣ ደንከል ታሪኽ ኣሎ። ሕጂ ካብ ሓሙሽተ፣ ካብ ዓስቦል፣ which is ዴሽ ዓስቦል 576፣ ካብ ካልኣይቲ ሓይሊ፣ ካብ ሳልሰይቲ፣ ካብ ራብዓይቲ፣ ካብ ኩለን ተራኺብና ነይርና እንተዝኸውን ኣኪብካዮ ምቐረብካ እቲ ዝበለጸ ማለት እየ። ግን ጎደሎ የብሉን። ብጣዕሚ እየ ደመስግነካ ከማል ላዕሊ። ምኽንያቱ ነቲ ዋና ስኢኑ ዝጸንሐ ታሪኽ ደንከል ዋና ስለ ዝኾንካዮ ማለት እየ። ኦኬ። ቀጺለ ነዚ ድምፂ ኤርትራ ማለት እየ ንኩልኩም። ብፍላይ ኣነ ኣድናቒኻ እየ። ንምንታይ እየ ዘድንቐካ? ዝበዝሐ ግዜ ኣብ ታሪኽ ተሞርኪስካ ስለ ትመጽእ፣ ታሪኽ ስለ ትብርብር ብጣዕሚ እየ ዘደንቐካ። እሞ ቀጽሎ ይብል። እቲ ጌርካዮ ዘለኻ ብፍላይ ኣብዚ ኣርእስቲ ከኣኒ ከም ዝኾነ ኣብ ዓለም ወተሃደር ተመሊሱ ንታሪኹ ክገልጽ ከሎ ከምኡ ገይሩ ዘሐጉሶ የለን። ንሕና ግዳይ ከም ተጋደልቲ ዝኾነ ወተሃደር ኣብ ዓለም ተመሊሱ ታሪኹ ክገልጽ ከሎ ከምኡ ገይሩ ዘሐጉሶ የለን እሞኒ ኣነ ብጣዕሚ ዘሐጉስ እዩ። ማለትሲ ኩሉ እቲ ምኩር ኣብዚ ስለ ዝተዛረበ ብጣዕሚ ኣነ ከም ተሓጎስኩ እየ ዝርእዮ። ኣነ ደንጉየ እየ መፅየ፣ ምኽንያቱ ብዩቱብ እየ ርእየዮ እምበር ይከታተለኩም ኣይነበርኩን። ሕጂ ኩሉ እየ ክሳይ ድገብር ዘለኹም። ሕጂ ናብቲ እንታይ ንግበር ድብል እቲ ጠንቂ ክንርኢ ይበልፅ ኣነ እየ ድብል። ገሊፅኩሞ እንድኹም ትንክፍ ትንክፍ እንዳበልኩሞ። ብሓፂሩ ሲ ሜዳ ኤርትራ ሲ በዚ ተጋድሎ ሓርነት ኤርትራ በዚ ህዝባዊ ግንባር እዩ ነይሩ። ኢሳያስ፣ ኢሳያስ፣ ኢሳያስ ስለ ንብል ዘለና ንምንታይ ህዝባዊ ግንባር ሓርነት ኤርትራ ደይ ንብል እየ ክብል ደልየ ኣነ። ምኽንያቱ ኢሳያስ ዝሰርሖ ነገር የለን። ከም ውልቀ ሰብ ከም ፍሉይ መራሒ ክእለት እግዚኣብሔር እንተዓደሎ እንተልይዎ ከቀላጥፎ ወይ ከደናጉዮ እዩ ዝኽእል ነቲ ዓወት እምበር ክዕንቅፎ ወይ ፍጹም ኣብ ዓወት በይኑ ከብጽሖ ኣይክእልን እዩ። ናይ ህዝቢ ስራሕ እዩ። እቲ ኣብኡ ዝኸፈለ መስዋእቲ፣ ዝኸፈሎ ደም፣ ዝኸፈሎ ረሃጽ መዐቀኒ ዘይብሉ ህዝቢ ኤርትራ ዝገበሮ እዩ። እሞ ህዝባዊ ግንባር እንታይ ዓይነት ውድብ እዩ ነይሩ እየ ክብል ደልየ ኣነ። ምኽንያቱ ውድቡ ከምኡ ገይሩ እንተደየምጽኦ ነይሩ ኣብዚ ደረጃ እዚ ምበጽሐን። እቲ ኣነ ከም ዝመዝኖ እንድሕር ናይ ተጋድሎ ሓርነት ኤርትራ ሲ እዚ ሕጂ ንዛረቦ ዘለና ምስሊ ናይ ተጋድሎ ሓርነት ኤርትራ ገይሮም ዝገልጽዎ ወይ ዝርድኦም ከይህልዉ ሰባት መጀመርያ እቲ ናይ ጀብሃ እሞ ክገልጽ ደሓር ናብ ህዝባዊ ግንባር ክመጽእ እየ። ጀብሃ ዓቢ ሃገራዊ ዲሞክራሲያዊ ውድብ ናብ መንግስታዊ ኣመራርሓ ዝወስድ ሕጊ ዝነበሮ ውድብ እዩ ነይሩ። ጀብሃ መሪሕዎ ናብ ሃገር፣ መሪሑ ናብ ሃገር ኣትዩ ነይሩ እንተዝኸውን ንኹሉ ውድባዊ ክስታይ ብብቕዓት መሪሕዎ ንዝነበረ ኣብ መንጎ ናይ ሰራዊትን መሪሕነትን ብብቕዓት መሪሕዎ ንሽግራት ኣልዩ ኣትዩ እንተዝኸውን ነይሩ፣ እዚ ሕጂ ንሪኣ ዘለና ኤርትራ ስእሊ ዘይብላ ኣይምረኣናያን ነይርና። ምኽንያቱ እቲ ዝነበረ ሰራዊት ፍጹም ፖለቲካሊ ኤንድ ሚሊታሪ ኣማሊኡ ድኸይድ፣ ናይ ርሑቕን ቀረባን ርእዩ ድኸይድ ተጋዳላይ ስለ ዝነበረ። ስለዚ እቲ ድሕሪ ናጽነት ክመጽእ ዝኽእል ኣብ ሜዳ ኢኻ ቀይስካዮ ትመጽእ። ዓዲ ምስ ኣተኻ ኦረዲ እቲ ደድልዮ ኣብ ስልጣን ዘሎ ወዲብዎ ዝኣተወ እዩ ዝሰርሕ፣ ካልእ ኣይሰርሕን እዩ። ስለዚ እዛ ሕጂ ንሪኣ ዘለና ብስእሊ ኤርትራ ተጋድሎ ሓርነት ኤርትራ ኣትያ ነይራ እንተዝኸውን ኣይምረኣናያን ነይርና። ዋ፣ ከመይ ደኣ እሞ ህዝባዊ ግንባር ካብኣ ትፍለ እንድሕር ኢልና፣ ህዝባዊ ግንባር ንኹሎም ተጋደልቲ ኣነ፣ ንቕሓት ኣይነበሮምን ኣይኮንኩን ድብል። ዋላ እቲ ንቕሓት ዝነበሮ፣ ዋላ ኣብ ኣመራርሓ ዝነበረ ህዝባዊ ግንባር እንድሕሪ ወሲደ ኣነ፣ ንስልጣን ብልጫ ከም ዘለዎ ገይሩ ዝርኢ። ሕጂ እቲ ውድብ ከቐምጦ ከለኹ ግን ቨሪ ማች ሃገራዊ ውድብ ዝኾነ ንመስዋእቲ ከም ብኣምላኽ ዝተዓደሎ ዝቕበል እዩ። ንመስዋእቲ ኣነ ክሓልፍ ኢሉ ዝኸይድ እዩ። እዚ ስእሊ እዚ ሕጂ ዝመፀ ተጋዳላይ እዩ። ፍጹም ብዛዕባ ውሽጣዊ ምድሕርሓር እንታይ ዓይነቱ ዘየለሊ ውድብ እዩ። እቲ ዘለሊ፣ እቲ ዝርኢ፣ እቲ ዝጥምት ኣይሓድር ኣይውዕል። ሕጂ እቲ ከድሕኖ ዝኽእል ሰራዊት፣ እቲ ከድሕኖ ዝኽእል ነቲ ዲሞክራሲያዊ ባእታ ሰራዊት ንመስዋእቲ ጥራሕ እዩ ድልው። ስለዚ እቲ ህዝባዊ ግንባር እንታይ እዩ ኮይኑ ኣትዩ? ፍጹም ሃገራዊ ውድብ፣ ናጽነት ከምጽእ ዝኽእል ውድብ ጥራሕ እዩ ኣትዩ። ሕጂ ከም ዲሞክራሲያዊ ለውጢ ተገይሩ፣ ንለውጢ ይመጽእ እዩ፣ ኣብ ነፍሲ ወከፍ መድረኽ ይመጽእ እዩ። ዝበለጸ ግን ኣብ መድረኽ ኣብ ውሽጢ ህዝባዊ ግንባር ድሕሪ ናይ ናጽነት፣ ድሕሪ ኩሉ ሓጎስ፣ ድሕሪ ኩሉ ኣብ ጁን 15 ተራእዩ። ሕጋውነት ንምምጻእ ሕጊ ኣብ ኢድ ኢሳያስ ምስ በጽሐት፣ ኣነ ሎሚ ለይቲ ኣብ ውግእ ኣቲና፣ ሕጊ ግን ተወዲኡ ኣሎ ክብል ናበይ ክመጽእ ሕጂ? ጁን 15 ግን ሕጋውነት፣ ልዕልና ሕጊ ንክምስርት፣ ዲሞክራሲያዊት ሃገር ኤርትራ ንክምስርት ዝተበገሰ መሪሕ ኣካል እዩ። ኣብዚ ንረኣዮ ሕጂ፣ እዚ መሪሕ ኣካል እዚ ኣብ ህዝቢ ተመርኪሱ እዩ ሓቲቱ። እምበር ኢሳያስ ኦረዲ እቲ ውድብ ሕጅዎ ኣትዩ እንታይ ይመስል ውድብ፣ ኣየናይ ድቕንጽል፣ ኣየናይ ድቕንጸል ኦረዲ ባይታ ዘለዎ እዩ። ሕጂ እዚ ኣርካን እዚ ምስ በለ ኣብ መወዳእታ ንመስዋእቲ ከይዱ። ረእይዎ ሕጂ። እቲ ብምሉኡ ንመስዋእቲ ድልው ዝነበረ ዘይኮነስ፣ ከም ህያብ ብኣምላኽ ዝተዓደሎ ዝስየፍ ዝነበረ ህዝባዊ ግንባር ሓርነት ኤርትራ ምስ ህዝቢ ኤርትራ ነዞም ጁ 15 ነቲ መሪሑ ዝኣተወ ሓይሊ፣ ነቲ ሊቅነት ሩባን ስንጭሮን ኣላጊቡ መሪሑ ዘእተዎም ከም በጊዕ ዝተኣስረ ገይሩ ይርእይዎ። ንዕኦም ኢሉ ዝተስአ ሓይሊ ወይ ናቶም መመኽነይታ ገይሩ ዝተስአ ሓይሊ ዓገብ ካብዚ ንላዕሊ ትኸይድ ንኻ ክብሎ ዝኽእል ሓይሊ ንእስያስ ኣይተፈጥረን። ስለዚ እቲ ውድብ እንታይ እዩ መሲሉ መጺኡ ርኢና ኣለና። ስለዚ እንታይ ዓይነት ኤርትራ ኢና ክንርኢ እንደሊ? ነፍሲ ወከፍ እቲ ብቕዓት ዘለዎ ናይ ተጋድሎ ሓርነት ኤርትራ፣ ጸልማት ናይ ኤርትራ ርሑቕ ከሎ ኢና ርኢናዮ። ሕጂ እንታይ እየ ክብል ደልየ? ኢሳያስ፣ ኢሳያስ፣ ኢሳያስ ኣይንበል። እቲ ህዝባዊ ግንባር ዝገበሮ መስርሕ፣ ሕጂ ወዲ መጸ ኣገባብ ጻምኡ ኣብ ኤርትራ ከኣ ርኢናዮ። ተወዲኣ። ሕጂ ኸ ከመይ ንሓዞ ዝብል? ሕጂ ክልተ እዩ ነይሩ ህዝቢ ኤርትራ። ሓደ ኣብ ፍትሒ ዝኣምን፣ ፍጹም ልዕልና ሕጊ ይገበር፣ ሃገርና ወዲቓ ኣላ፣ ስእሊ ዘይብላ፣ ኣብ ዓለም መንግስታዊ ቅርጺ ስእሊ ዘይብላ፣ ፍጹም ስእላዊ መንግስቲ ዘይብላ ሃገር እያ። ኣነ ዋላ ሓደ ቻለንጅ ክገብረኒ ክእል እዩ። ቅርጻዊ ስእሊ ዘይብላ ሃገር እያ ሃገርና። ከምኡ እያ መጽያ። ከምኡ መጽያ። ሕጂ ኣብዚ ናይ ኣጋጣሚ ድሕሪ ናይ 16፣ 18 ዓመት ኢሳያስ ኣብ ጉድጓድ ክኣቱ ዝቐረበሉ ኣጋጣሚ ብዝመጸ ብኣብይ ምኽንያት ዋላ ኩሎም ወድእዎ፣ መተንፈሲ ረኺቡ። መተንፈሲ ረኺቡ። ኢሳያስ እንታይ ይገብር እንድሕር ኢልና፣ ዋላ ሓደ ዓቕሚ ዘለዎ ኤምባሲ ይኹን ወኪል ይኹን ገለ ይኹን ካብ ክገብሮ ዝደሊ ንኢሳያስ ጠጠው ከብሎ ዝኽእል የለን። ኣብ ክልተ ግን ኔርና። ደለይቲ ፍትሒ ንፈልጥ ኢና ከምኡ። ወይ ድማ እቲ ልዕልና ሕጊ ይገበር፣ ኢሳያስ ናበይ ገጹ ከም ዝኸይድ፣ ከመይ ገይሩ ሕዛ፣ ናብ ብርሃን ድዩ ናብ ጸልማት ክወስዳ ንዕኡ ከም ዝምልከት ንፈልጥ ኢና። እቲ ፍርቂ ህዝቢ ኤርትራ ግን ብምኽንያት ናይቲ ነዚ ስእሊ ዝነምጸ ውግእ ባድመ ሕጊ ኣይግበርን እዩ ዝበለ፣ ሕግና ክንገብሮ ኣይንኽእልን ኢና፣ ኣብ ውግእ ኣለና ዝብል ነበረ ሓይሊ ህዝባዊ ግንባር ግን ኣሎ፣ ሓፋሽ ኣሎ። እዚ ሓይሊ እዚ ይጽበ ነይሩ። መወዳእታ ተፈቲሓ እታ ሽግር፣ እታ ናይ ዶብ፣ እታ ዶብ ትብል ነበረት መመኽነያ ተፈቲሓ። ሕጂ እዚ ሕቶ እዚ ሕቶ ናይ ደለይቲ ፍትሒ ኣይኮነን። ሕቶ ናይቲ ንዕኡ ደጊፍዎ ዝመጸ ሓይሊ እዩ። ካብ ኤምባሲ፣ ካብ መንበር ናይ ፓርላማ ስጋብ ዝተሓተ ካባይ ዝትሕት ሰብ ተሃሪሙ ኣሎ ኣብዚ። ኦኬ፣ ስለዚ ሕጂ ኣብዚ እንታይ ይጽበ ነይረ? ኣነ ከም ውልቀይ ሎሚ ሓደ ክኸውን ህዝቢ ኤርትራ። እቲ ንእስያስ ዝድግፍ ነበረ ሎሚ ተቐቲሉ ኣሎ። እሞ ክመጽእ እዩ ናብ ደለይቲ ፍትሒ ዝብል እዩ ናተይ ትጽቢት ነይሩ። ካብ ዘይመጹ ኣብዚ ሕጂ ዋላ ሕጂ ዝመጹ ብዙሓት እንተለዉ ግን ኣብርሃም ወዲኤልካ፣ ወዲኤልካ። ኖ፣ ኖ፣ ክትውዳእ ኣይኮንኩን ዝብለካ ዘለኹ፣ እዚ ኩሉ ዳርጋ ከምቲ ታሪኽ እንዲጅስ ንሳቶም ዝገብሮ ዘበልዎ፣ at this moment ህዝቢ ኤርትራ ያ፣ ያ፣ እንታይ እዩ ናብኡ ዝብል? እየ ክመጽእ ድሓ፣ ወዲኤ፣ ወዲኤ። ሕጂ እቲ ሚዛን ናብኡ እዩ፣ ዝሓድሽ ኩነታት እኮ እዩ። እቲ ደላይ እቲ ንእስያስ ዝድግፍ ነበረ ሓይሊ፣ ኣብ ውግእ ነርና፣ ሕጊ ይገበር ዝብል ነበረ። ሕጂ ሓታታይ ተንቀሳቓሳይ ገባራይ ሓይሊ ኮይኑ ክትስእ ግብኦ ነይሩ ምስቲ ደላይ ፍትሒ ዝብል እዋናዊ ሕቶ እኮ እዩ እዚ ናዚ። እዋናዊ ካብዚ ዝበልፅ የለን። ሕጂ እምበኣረይ ሕጂ እንታይ ንግበር እዩ ዝብል፣ ሕጂ እንታይ ንግበር ዝብል እንዲኻ ኣምፂኻ። ሕጂ ብዘይካ ሓድነት መፍትሒ የለን፣ ብዘይካ ሓድነት መፍትሒ የለን። ንሕና ነብስና ክንምርምር ኣለና። ነብሲ ወከፍና፣ ነብሲ ወከፍና ነብስና ክንፅህ ኣለና። መራሕን ተመራሕን ኮይንና ክንከይድ፣ ውድብ ምፍጣር ዘይኮነ፣ ማሕበር ምፍጣር ዘይኮነ፣ እቲ ተፈጢሩ ዘሎ ክንእርሞ ኣሪምናዮ ክንከይድ። እንተ ዘይኮነ ከዓኒ ብዝበለፀ ኮፍ ኢልና ዘቲና ናብ ሓድነት ንመፃሉ ስለ ሃገር ንዛረበሉ እምበሪ፣ ሎሚ ውድበይ ውድብካ፣ ዓደይ ዓድኻ፣ ኣውራጃይ ኣውራጃኻ ቦትኡ ኣይኮነን። ስለዚ ከመይ ኢልና ናብ ሓደ ንምፃእ? ከመይ ኢልና ናብ ሓደ ንምፃእ? ኣብ ነብሲ ወከፍ እንቕመጦ ስቴት፣ ኣብ ነብሲ ወከፍ እንቕመጦ ስቴት ሓደ ንኹን። እሱ እዩ እቲ ሓይሊ። ኣነ ኣብ ኦሃዮ ኣለኹ። ኣብዚ ሓበራዊ ተቃውሞ ክንምስርት ንፅዕር ኣለና። ሓበራዊ ተቃውሞ ስለ ሃገር ውድብ ዝበሃል ኣይነልዕሎን ኢና። ኣብዚ ውድብ ናቱ ስራሕ እዩ፣ ብኣባላቱ ይስራሕ። ከም ኣባላት ኤርትራውያን፣ ከም ዜጋታት ግን ኣብዚ ሓበራዊ ሓደ ድምፂ ክህልወና፣ ንዝኾነ መሪሕ ኣካል ኮይኑ ዝመፅእ፣ ነዚ ሕቶ ናይ ኤርትራ ክምልስ ዝኽእል መሪሕ ኣካል ክመፅእ እንተ ደኣ ኮይኑ፣ ንሕና ኣብዚ ደንበ ንኹኖ። ስለዚ ኣብ ኦሃዮ ከምኡ እንተ ደኣ ጌርና፣ ኢንዲያና ከምኡ እንተ ደኣ ገይሮም፣ ዲሲ ከምኡ፣ ነፃ ንውፃእ ካብ ውልቀ ሰብ፣ ካብ ዝምባሌ፣ ካብ ዝኾነ ነፃ ንውፃእ። ንሕና ብስም ሃገርና፣ ብስም እዛ ድሕነት ሃገር እዚኣ ሲ ኣብ ነፍሲ ወከፍ እንነብረሉ ዓዲ ኮፍ ኢልና ንዘቲ፣ ኣብ ሓደ ንምፃእ፣ ካብ ትምክሕቲ ንውፃእ፣ ካብ ዝኾነ ወፂእና። እርጋን ኣርኪቡና እንዲ ከምቲ ዓንተ ወይ ዝበሎ፣ ወዲ ኩላህና ብሓደ ኤጅ ኢና፣ 63፣ 64፣ 62 ኢና። ንሕና ንሰርሓሉ ኣይኮነን፣ ግን ኣብ ሓደ ደረጃ ከነምፅእ ናብ መንእሰይ ከነመሓላልፍ ንኽእል ኢና። ልክዕ መንእሰይ ኤርትራ ኩሉ ኣብ ንቕሓት እዩ ዝምርኮስ። ከይፈለጠ ሰብ ከይተረድኦ ክሰርሕ ኣይክእልን እዩ። ስለዚ ብዙሕ ፃዕሪ ግበር ኣሎ ብኩሎም። እቲ መንእሰይ ግን ሎሚ ዝርዳኣሉ ግዜ ስለ ዝኾነ፣ ኣንፈቱ ስለ ዝቐየረ፣ ካብ እንታይ ገድሽኒ ኣይምልከተንን እዩ፣ ኣነ ናተይ እየ ዝገብር፣ ናብ ገንዘብ ጥራሕ ድጎይ ነበረ መለሳ ገይሩ ስለ ዘሎ፣ ንሕና ኣብ ነብሲ ወከፍ እንቕመጦ ስቴት ተወዲብና ሃገራዊ ዝኾነ ሓባራዊ ተቃውሞ ውድብ፣ ካልእ ማሕበራት ከም ዘለዎ ንኹና፣ ግን ብልዕልና ሃገራዊ ጥርናፈ፣ ሃገራዊ ሕቶ፣ ሃገራዊ ጉዳይ ዘልዕል ተጠርኒፍና በዚ ንዛረብ ኮይንና ናብ መንእሰያት ኣሰጋጊርና ንሕና ንዕርፈሉ ግዜ እዩ። ከምቲ ኣብ ኩሉ ክሳይ ዘሎ ንዓና እንዲዮም ዝፅበዩ ንሶም ግቡእ ኣይኮነን፣ ግን መንእሰይ ለውጢ ደምፅእ። ስለዚ ኣነ እንታይ እየ ድብል ክውዳኣልካ፣ ኣብ ነፍሲ ወከፍ እንነብረሉ ስቴት ውደባ ጌርና ነፍሲ ወከፍና ነብስና ንስራዕ፣ ኣብ ሓደ ንምፃእ፣ ንረዳዳእ፣ ስለ ሃገር ንዛረብ። ወዲኤ። ቴንክ ዩ። ደንጉኻ ደኣ መፂኻ ኣብዚ ድሕሪ ክንደይ ሕጂ ንመጀመርያ ንሰምዓካ ኣለና እምበር ጽቡቕ ኣይድያ ኣለካ። የቐንየልና። ኣብ መጻኢ ምናልባት ክትሳተፍ ተስፋ ንገብር። ቴንክ ዩ ኣብርሃም። ወዲ ጅግና መዓሾ ሰሎሞን። ኣንበሳ። ከመይ? ኣው ጽናዕ ኣባ፣ ካብኣ ተሃንሳኒ ኢኻ ነግራም። ኣብ ቫንኩቨር ዘሎ ዓርክና ረዲ ክፍለ ትማሊ ተዘራሪብና ምስ ረዲ ክፍለ፣ ምክንያቱ ድሕሪ ከማል ከቕርቡ ኢለ ተማባፂዐ ስለ ዝነበርኩ ምስ ረኣኹዎም ኣነ እዚኣ ናይ መጨረሻ ሰሙን እያ። ዋላ እቲ ሓንቲ ሰሙን እንተዘቕርቦ እውን ብድሕሪኡ ሰለስተ ሰሙን ገዲፈዮ ሱቕ ክብል እቲ ዝተጀመረ መቕረብ ስለ ዘይህብ ኣብ ሓድሽ ዓመት ቀዳማይት ሰሙን ገፀይ ከምፅኦ እየ ዝሓስብ ዘለኹ። ብከምኡ ተሰማሚዕና ኣለና። ናይ ረድኢ ክፍለ ሓይሊ ከዓ ኣብ ህሉው ኩነታት ስለ ዝኾነ፣ ኣብቲ ግዜ እቲ ኩላና ተቐሪብና ፀኒሕና ብሓንሳእ ሓቢርና ተተጓዓዝና ሓይሸ ዝብል። ኣይ ቴንክ ዩ። ናይ ሎም መዓንቲ ስፕረስ ማመንት እያ ማለት እዩ። ናህካ ናይ ከማልን ቃል እየ ክጥቀም ደልየ። ናይ ሎም መዓንቲ ፕረስ ማመንት ናይ ባሻ እያ ማለት እዩ። ኦኬ፣ ያ፣ ራይት። ንዓኒ ኣብ ላይን እትየካ ዘለኹ፣ ኣብ ላይን እትየካ ዘለኹ መን ኢኻ? ሄሎ፣ ገብረ ህይወት እየ። ገብረ ህይወት፣ እሞ ሬድዮ ከፊትካ ጸኒሕካ ነርካ፣ ግን ክትጽበ ኢኻ። ሕራይ። ናይ ድንካለ ዓጺና ኢና፣ ኣብ ሓድሽ ኩነታት ክትዛረብ ተዘይኮንካ። ሕራይ። ኦኬ፣ መዓሾ ጉህድ። ሕራይ፣ ከመይ ቀኒኹም? ከማል፣ ኣይነው ናእዳ ገለመለ ካባይ ከም ዘይትጽበ፣ ኩላቶም ስለ ዝበሉኻ፣ ብዓብይኡ ግን ተኽለ ካሊፎርኒያ ጽቡቅ ገይሩ ገሊጹካ። ኣብዚ ሸሞንተ ኢንተርቪውካ ናተይ ሃይላይት ግን እዛ ስእሊ ክትሰኣል ከለኻ ሲ እቲ ፕሮዳክት፣ እቲ ስእሊ ተሓጺቡ ከይመጸሲ መን እዩ ቀይነን ኢሉ ነይሩ፣ መን እዩ ዓይኒ ጨንኪሉ ነይሩ፣ መን እዩ ስማይል ገይሩ ነይሩ፣ መን እዩ ኸርዩ ነይሩስ ኣይተፍልጥን እያ ዝበልካያ፣ ግን that was the highlight for me. Anyways, thank you for that. Anyway, ካልእ እዚ ሕጂ ኣብ ዝተደዋወልና ንዛረበሉ። ኣብታ ናዝ ሕቶ ብዛዕባ ህሉ ኩነታት ዘምጻኻያ፣